ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ከመይ ትኾኑ? መበል 112 ቱር ደ ፍራንስ ድሮ ቀዳማይ ሰሙኑ ዛዚሙ ኣሎ። ናይ ሎሚ ትሕዝቶና ድማ ነዚ ውድድር ዝድህስስ እዩ ክኸውን። ናይ ሎሚ ጋሻና መምህር መድሃኔ ተኽለማርያም እዩ ክኸውን። ናይ ሎሚ ዛዕባና ድማ ኣብዚ ሓለፈ ቀዳማይ ሰሙን ቱር ደ ፍራንስ ዝነበሩ ፍጻመታት ዝድህስስ እዩ ክኸውን። ሰናይ ምክትታል እናተመነኹ ናብ መደብና ከስግረኩም። መምህር መድሃኔ፣ ስለቲ ናይ ወትሩ ቅሩብነትካ፣ ካብታ ዘላትካ ሞያ ንህዝቢ ናይ ምክፋል ቅሩብነትካ ድማ ብስም ኩሎም ተኸታተልቲ ሲኔማ ሰመረ ከመስግነካ ይፈቱ። መጀመርያ ነዚ ዕድል እዚ ብምሃብኩም ሲኔማ ሰመረን ኣሚር ዓልን ብስራትን ብልቢ የመስግን። ብምቕጻል ናይ ብሓቂ እዚ ቀዳማይ ሰሙን ናይ ቱር ዲ ፍራንስ ብርቱዕ ውድድር ዝረኣናሉ፣ ብርቱዕ ምውድዳር ናይ ጋንታ ዝረኣናሉ፣ ኣዝዩ ካብ ሃይ ስፒድ ዝተሃረመሉ፣ ካብ ትጽቢት ወጻኢ ናይ ጋንታታትን ናይ ተዓዘብትን ሪዛልት ዝረኣናሉ እዩ ነይሩ። ኣዝዩ ብርቱዕ ውድድር እዩ ነይሩ ከም መኽፈቲ ማለት እዩ። ሕራይ፣ ምናልባት ናይ ሎሚ ዓመት ቱር ደ ፍራንስ ካብ ናይ ዝሓለፉ ሓሙሽተ ዓመታት ፍልይ ዘብሎ፣ ንፈለማ እዋን ኣብዞም ሓሙሽተ ዓመታት ማለት እየ ካብ ፈረንሳ ወጻኢ ዝካየድ ነይሩ። ሎሚ ዓመት ግን ኣብ ፈረንሳ እዩ ክካየድ ዘሎ። ኣብዚ ክንዕዘቦ ዘለና ምናልባት ኩነታት ኣየር ኣብ ፈረንሳ ኣዝዩ ኣጸጋሚ እዩ ቀንዩ ነይሩ። ንተቐዳደምቲ ክሳብ ናብ ምቑራጽን ገለን ኣብጺሕዎ እሞ፣ ብሓፈሻ እዚ ኩነታት ኣየር ኣብ ፈረንሳ ዝጸንሖም ተቐዳደምቲ ኣብዛ ቀዳመይቲ ሰሙን ማዕረ ክንደይ በዳሂ ነይሩ? እወ፣ ኩነታት ኣየር ናይ ኤውሮጳ ብሓፈሻ፣ ናይ ፈረንሳ ከዓ ብፍላይ ተቐያያሪ ኩነታት ኣየር ዘለዋ ፈረንሳ። ኣብ ገለ ቦታ ሙቐት ኣሎ፣ ማይን ዝነበሮ ነይሩ። ሂሚዲቲ፣ ኣውራ ከዓ ሂሚዲትን ንፋስን እዩ እቲ ቀንዲ። ኣብ ብሽክለታ ሂሚዲትን ንፋስን ብጣዕሚ ኣብ ፈረንሳ እቲ ሂሚዲቲ ላዕሊ ነይሩ፣ ጸቕጢ ማለት እዩ። ንፋስ እውን ጎናዊ ንፋስ ዝነበሮ ውድድራት ነይሩ። እዚ ከዓ ንተቐዳደምትና ብልክዕ ማለት ንኩሎም ተቐዳደምቲ ማለት እዩ ጸልይዎም እዩ። እዚ ከዓ ጃምቦ ቪዝማ ኣብ ተደይተጋግየ ኣብ ሳልሰይቲ መድረኽ ቪንጌጋርድ ባዕሉ ብምዝዋር ዝገበሮ ክቆርጽ ኢሉ፣ እዚ ንባዕሉ እቲ ንፋስ ዘምጾ ጠንቂ እዩ። ናይ ሻውዐይቲ መድረኽ ነበረ፣ ሻሙነይቲ መድረኽ ነበረ፣ ብምሉኡ እዚ እቲ ናይ ንፋስ ጽልዋ ብልክዕ ርኢናዮ ኢና ኣብኡ። ሕጂ እዚ ናይ ጎናዊ ንፋስ ዝበሃል ብጣዕሚ ሎም ዓመት ኣዝዩ ሓያል፣ ልዕሊ 30፣ 32፣ 31 ኪሎ ሜተር ኣብ ሰዓት ድሕንበብ ንፋስ እዩ። እዚ ንፋስ እዚ ከዓ ቦታ ተደሒዝካ ዋጋ ደኽፍለካ ንፋስ እዩ። ቦታ ምሓዝ ጥራይ ደይኮነ ከዓ ጋንታ ከዓ ክትህልወካ ኣለዋ። ጋንታ ከዓ ኣብ ጽቡቕ ቁመና ክትህሉ ኣለዋ። ኣብዚ ጎናዊ ንፋስ ኣብ ዝህልወሉ ተርኢናዮ፣ እቶም ናይ ግዜ ተጻወትቲ ባዕሎም ነቲ ስራሕ ክኣትውዎ ርኢና። እቶም ናይ ሽኳ ተጻወትቲ እውን ከም በዓል ጆናታን ሚላን፣ ቢንያም ግርማይ፣ ቲም ሚለር እውን ባዕሎም ነቲ ስራሕ ክኣትውዎ ርኢና። እንተዘይሰሪሕካ፣ እንተዘይዘዊርካ ክትቁረጽ ምዃንካ እዩ። ሕጂ ከይትቁረጽ ምእንታን ክትዝውር ኣለካ። ተዘዊርካ ከዓ እቲ ዓቕምኻ ዳሕሪ ኣብ መወዳእታ ዋጋ ከኽፍለካ እዩ። እዚ ናይ ኩነታት ኣየር ሕጂ ኣዝዩ ብርቱዕ እዩ ነይሩ። ናይ ፈረንሳ ተለዋዋጢ ብምዃኑ ከዓ ንብዙሓት ተቐዳደምቲ ኣደዳ ሕማም እውን ገይርዎም እዩ። ከም በዓል ለሚ ማርቲነዝ ናይ ባሕሬን ቪክቶሪየስ ኣብ ቀዳመይቲ መድረኽ ድሓመመሉ ምኽንያት ምቅያር ናይ ንፋስ እዩ ኣብ ሕማም የእትይዎ። ብዙሓት ተቐዳደምቲ እውን ኮምፈርት ኣይስምዖምን እዩ ነይሩ፣ ምቹእነት። እዚ ከዓ ጽልዋ ገይሩ እዩ ኣብተን ጋንታታት ማለት እዩ። ሕራይ መድሃኔ፣ ቱር ደ ፍራንስ ድሮ 10 መድረኻቱ ኣቑጺሩ ኣሎ። ካብ ናይ ዝሓለፉ ዓመታት ውድድራት እንታይ ፍሉይነት ርኢኻሉ? እወ፣ ናይ ሎም ዓመት ቱር ዲ ፍራንስ፣ ኣነ ብዙሕ ግዜ ቱር ዲ ፍራንስ ርእየ ኣለኹ። ናይ ሎም ዓመት እቲ ድቐልጠፈ፣ እቲ ድበርትዐ ውድድር ናይ ቱር ዲ ፍራንስ እዩ። ካብቲ እተን ጋንታታት ሒዘኖም ዘለዋ ተጻወትቲ ጀሚርካ፣ ማለት ከምቶም ናይ ቀደም ኣዝዮም ፍሉጣት ኣብ GC ደይብሉ ክኸውን ይኽእል እዩ። ንኣብነት ቀደም በዓል ክሪስ ፍሩም ነይሮም ክኾኑ ይኽእሉ፣ ካልኦት ነይሮም ክኾኑ ይኽእሉ። ናይ ሎም ዓመት ኣብ ክልተ ቪንጌጋርድን ፖጋቻርን ጥራይ ዝተሓጽረ ኢልና ንሓስቦ ንኸውን፣ ግና እሶም ጥራይ ዘይኮኑ ብታሕቲ ክንደይ ተቐዳደምቲ ይመጹ ኣለዉ። ንኣሽቱ ተቐዳደምቲ ብብዝሒ ዝረኣናሉ። ንኣብነት ኢኖስ፣ እቶም ዝበለጹ ንኣሽቱ ተቐዳደምቲ ሒዛ ደላ ኢኖስ እያ። ኢኖስ ብጣዕሚ ንኣሽቱ ተቐዳደምቲ ኣብ ቀዳማይ ስታፊኦም ኣዝዮም ንፉዓት ተቐዳደምቲ ሒዛ ኣላ። ከም በዓል ኣደስማን፣ ከም በዓሉ ሮድሪገዝ እውን ዋላ 1000 ግዜ ሰለስተ ኣርባዕተ፣ ሰለስተ ግዜ ክልተ ግዜ ይጻወት ምስቶም ንኣሽቱ እዩ። ንኣሽቱ ተቐዳደምቲ ዝረኣናሉ ንባዕሎም FDJ እውን ከምኦም ንኣሽቱ፣ ሬድ ቡሉ፣ ቦራ እውን ንኣሽቱ ተቐዳደምቲ ከም በዓል ሊፔወዝ ካልኦትን ዝረኣናሉ ንኣሽቱ ተቐዳደምቲ ንመጻኢ ተስፋ ዘለዉ ተቐዳደምቲ ዝረኣናሉ ብርቱዕ ውድድርን፣ ድሕሪ ናይ ዓሚ ቢንያም ዕዉት ምዃኑ ከዓኒ ሓንቲ ድሕሪኡ ትካየድ ዘላ ስለ ዝኾነ እዚ ንባዕሉ እውን ፍሉይነት ኣለዎ ማለት እዩ። ክብሩ ንምዕቃብ ቢንያም ናብቲ ቀጠልያ ማልያ ስለ ዝኣቱ ኣሎ። ክልተ ሓደሽቲ ኣብ ቀጠልያ ኣብ ቱር ዲ ፍራንስ ዓወት ደየመዝገቡ ተቐዳደምቲ ከዓ ዝረኣናሉ እዩ ማለት እዩ። እዚ ከዓ ቲም ሚለርን ጆናታን ሚላንን እዚኦም እውን ሓደሽቲ ናይ ዓለምና ፍሉጣት ስፕሪንተራት ኣብ ፈለማይ ስታፊኦም ናብ ቱር ዲ ፍራንስ ዝመፅሉ ዘለዉ እዩ። ብዙሕ ሓድሽ ነገር ዘለዎ እዩ። እዚ ኢልካ ክትጠቕሶ ከማን ኣይትውድኦን ኢኻ። ናይ ሎም ዓመት ኩሉ ከምዚ ድራማ ሲናርዮ ትርእየሉ ውድድር ብምዃኑ ናይ ሎም ዓመት ብኩሉ ነገሩ ፍሉይ እዩ ማለት እዩ። ራይ መድሃኔ፣ ኣብዞም ተኻይዶም ዘለዉ 10 መድረኻት ናይ ዝሓለፈ ዓመት ተዓዋቲ ቀጠልያ ማልያን ከምኡ ድማ ሰለስተ መድረኻት ቢንያም ግርማይ እቲ ዝበለፀ ደረጅኡ ኣብ ቀዳማይ መድረኽ ዝሓዞ ካልኣይ ደረጃ እዩ። ብሓፈሻ ኣብዞም 10 መድረኻት ኩነታት ቢንያምን ብቕዓቱን ከመይ ተዓዚብካዮ? እወ፣ ናይ ቢንያም ናይ ዓሚ ዕዉት ብምዃኑ፣ ናይ ዓሚ ዕዉት ምዃንካ ሓደ ተጠማቲ ኢኻ። ተጠማቲ ኣብ ታርጌት ኮንካ ትኣትዎ ውድድርን ኣብ ታርጌት ካይኮንካ ትኣትዎ ውድድርን ሰማይን መሬትን ፍልልይ ዘለዎ። ኣብ ታርጌት ድሕር ኮንካ ብኩለን ጋንታታት ኣብ ታርጌት ኢኻ፣ ብኩለን ማዕከናት ዜና ኣብ ታርጌት ኢኻ፣ ብኩሉ ነገር ማሕበር ናይቲ ስፖርት ዝበሃል ኣብቲ ከባቢኻ ዘሎ ኣብ ታርጌት ምዃንካ ዝፀቕጢ ኣለዎ ንባዕሉ። ብድሕሪኡ ጋንታ እውን ተድልየካ። ነቲ ማልያኻ ንምዕቃብ ጋንታኻ ኣብ ፅቡቕ ቁመና ክትህሉ ክትክእል ኣለዋ። ንስኻ እውን ኣብ ፅቡቕ ቁመና ክትህሉ ክትክእል ኣለካ። ሳልሳይ መዋድርትኻ ኸ። መዋድርትኻ እንታይ ዓይነት መዋድርቲ እዮም ሎም ዓመት መፂኦም ኣለዉ? ዓሚ ክትዕወት ከለኻ እንታይ ዓይነት መዋድርቲ እዮም ነይሮም? ሎም ዓመት ኩሉ ግዜ ክብርኻ ንምዕቃብ ትኣትዎ ውድድር ኣዝዩ ዝበርትዐ ስለ ዝኾነ፣ እዚ ከዓ ልክዕ ከምቲ ዝረኣናዮ ንቢንያም ኣዝዩ ብርቱዕ ዝኾነ ብድሆ እዩ ገጢምዎ። ብፍላይ ከዓ ካብ ቲም ሚለርን ጆናታን ሚላን። እዞም ተቐዳደምቲ እዚኦም ኣዝዮም ፈጣናት ወይ ከዓ ቅልጡፋት ናይ ሎሚ ናይ ሽኳ ተቐዳደምቲ እዮም። ዓሚ ቢንያም ግርማይ ቀጠልያ ማልያ ክዕወት ከሎ እዞም ተቐዳደምቲ እዚኦም ኣይነበሩ። ምውፃእ ናይ ፒሊፕሰን እውን ፅልዋ ኣለዎ። ፊሊፕሰን ካብ ውድድር ምውፅኡ ንቢንያም ሃስይዎ እዩ። ስለምንታይ ደኣ ሃስዮ? እቲ ተወዳዳርነት ኣብ መንጎ ፊሊፕሰን ይኣትዎ ነይሩ። ሊድ ኣውት ናይ በዓል ቫንደርፑል ከዓኒ ቢንያም ጥቀመሉ ነይሩ ቅድሚ ሕጂ። ነዚ ጥቕሚ እዚ ከዓ ጎዲልና። እንታይ እዩ? ኣብ ብሬክ ኣወይ ኣድሂቦም ሽዑ። በዓል ኣልፒሲን በዓል ቫንደርፑል ኣብ ብሬክ ኣወይ ስለ ደድሃቡ ነቲ ስራሕ እውን ንበዓል ትሪክን ንኩክስቴብን እቲ ስራሕ ካይሰርሓ ኣብ መወዳእታ ዳርጋ ኣብተን መወዳእታ ሊድ ኣውት ኣብአን እየን መፅኦም፣ ብፍላይ ትሪክ ኣብአን መፅኦም እዮም ደውፅዎ። እዚ ከዓ ተመክሮ እዩ። ሕጂ ናይ ፊሊፕሰን ምውፃእ ንቢንያም እውን ሃስያ ገይሩሉ እዩ። ናይ ዓቕሚ ግን ኣይኮነን። ናይ ዓቕሚ ቁሩብ ናይ ዓቕሚ ፍልልይ ክህሉ ይኽእል እዩ። ማለት እንታይ ማለት እየ? ናይ ቢንያም ምጉዳል ገለ ቁሩብ ክህሉ ይኽእል እዩ። እዚ ግና ኣብ ነፍሲ ወከፍ ስቴጅ እናተመሓየሸ ዝኸይድ እዩ። ቱር ዲ ፍራንስ ናይ ሰለስተ ሰሙን ብምዃኑ ሓደ ተቐዳዳማይ ኣብ ቀዳመይቲ ሰሙን እንድሕር ዓቕሙ ጎዲሉ ነይሩ፣ ኣብ ካልኣይቲ ሰሙን ፐርፌክት ኮይኑ ክመፅእ ይኽእል እዩ። እምበርከስ እቲ ውድድር ከም ትሬን ክጥቀመሉ ይኽእል እዩ። ኣብ ካልኣይቲ ሰሙን ፅቡቕ ዘይነበረ ኣብ ሳልሰይቲ ሰሙን ፐርፌክት ክኸውን ይኽእል እዩ። እንታይ ደኣ ናይ ሎም ዓመት ዝነበራ እተን ፍላት ንብለን ኣብ ቀዳመይቲ ሰሙን ስለ ዝነበራ ዋጋ ኣኽፊልና ክኸውን ይኽእል እዩ። እቲ ዝተዓወቶ ቢንያም ድሓዞ ደረጃ ግና ናይ ብሓቂ ኣብ ፅቡቕ ብቕዓት ከም ዘሎ እዩ ኣርእይና። ብፍላይ ናይ 10ይቲ መድረኽ ትማል ከዓ ደረኣዮ ርግርግን ደረኣዮ ስኒ ምንካስን ኣብቲ ናይ ካተጎሪ 2 ዝነበሮ ዓቐብ ጥራይ ናይ ስፕሪንተራት ዘይኮኑ ናይ ጂሲ ተቐዳደምቲ እውን ኩሎም ዝተቆረፅሉ ቢንያም ዝሓዘሉ እዩ። እዚ ከዓ ማዕረ ክንደይ ፅቡቕ ኣቋውማ ኣሎ፣ ፅቡቕ ዓቕሚ ኣለዎ። እዚ እውን ሕጂ ንመፃኢ ኣብዘን ተሪፈን ዘለዋ ስቴጃት ንቢንያም ማዕረ ክንደይ ኣብቲ ኣብ ኢንተርሚዲየት ስፕሪንት ሃዲምካ ነጥቢ ናይ ምዕቃብ ዓቕሚ ኣለዎ እዩ ደርእየና። እምበር ኣብ ናይ ቢንያም ብዙሕ እቶም መዋድርቲ ስለ ዝሓየሉ፣ ጋንታ እውን ኣዝየን ሓያላት ናይ ሊድ ኣውት ስለ ዝመፃ፣ ንኣብነት ናይ ትሪክ ስቴቨን ሲ ኣዝዩ ከም ስፕሪንተር ኣብ ካልእ ጋንታ እዩ ዝፍለጥ። ከም ስፕሪንተር ኣብ ካልእ ጋንታ ዝፍለጥ ተቐዳዳማይ ድሕሪ ኣብ ትሪክ የውፅእ ኣሎ ኮይኑ ሊድ ኣውት ናይዚ ዘሎ ስፒድ መን እዩ ክፃወሮ? ንኣብነት ንፊሊፕሰን ደውፅኦ ካደን ግሮቭስ ስፕሪንተር እዩ፣ ጥዑይ ስፕሪንተር እዩ። ግና የውፅዎ ነይሮም ንፊሊፕሰን። ሕጂ ናይዚኦም ሮታ ሒዝካ ክትዕወቶ ዘሎ ተኽእሎ ኣዝዩ እናፀበበ ይኸይድ። ስለምንታይ? እቶም ሊድ ኣውት ዝገብሩ ባዕሎም እውን ስፕሪንተራት ስለ ዝኾኑ ማለት እዩ። እቲ ካልኣይ እቶም ናይ ጂሲ ተቐዳደምቲ ከዓ ነቲ ናይ ፍላት ክገድፍዎ ከም ዘይከኣሉ፣ ነቲ ውድድር ንምብርታዕ ባዕሎም ኣብኡ ናቶም ውሳነ ክወስዱ ብምጅማሮም፣ እዚ እውን ነቶም ስፕሪንተራት ከም ዝድለ ንኸይረኣዩ ገይርዎም እዩ ማለት እዩ። ንኣብነት ጆናታን ሚላን ኣብ ሻሙነይቲ መድረኽ ዓወት ድሕሪ ኣመዝጊቡ፣ ስጋዕ ሻሙነይቲ መድረኽ ደፅንሖ ብርትዐ ናይቲ ውድድር እዩ። ብዙሓት ፍላት ስቴጅ እኮ ሓሊፈን ጆናታን ሚላን ዘይተዓወተለን። ሕጂ ብርትዐ ናይቲ ውድድር እዩ ጆናታን ሚላን ዘይዕወተዎ። ሕጂ ማዕረ ክንደይ ብርቱዕ ውድድር እዩ ናይ ሎም ዓመት ናይ ብሓቂ ንኩሎም ፈቲንዎም። ራይ ምናልባት ቢንያም ምናልባት ዝሓለፈ ዓመት ናይ ሰለስተ ናይ መድረኽ ዓወታት ምዕዋቱ ቀጠልያ ማልያ ምውሳዱ ምናልባት ንኣፍቃሪ ቅድድም ብሽክለታ ኤርትራ ወይ ድማ ንዓለም ቀልጢፍና ክኸውን ይኽእል እዩ። ኣብዚ ናይ ሎም ዓመት ውድድር ግን ክሳብ ሕጂ ናይ መድረኽ ዓወት ብዘይምምዝጋቡ ንኣፍቀርቲ ቅድድም ብሽክለታ ኣብ ክልተ ሓሳባት እዩ ገሚዑ ዘሎ። እቶም ሓደ ወገን ቢንያም ኣብ ቁመና ስለ ዘየለ እዩ ናይ መድረኽ ዓወት ክምዝግብ ዘይከኣለ፣ ምክንያቱ ከም ኣብነት ዘምፅኦ ነጥቢ እውን ኣብ ዝሓለፉ ሓደ ዓመት ሙሉእ ናይ መድረክ ዓወት ዝበሃል የብሉን። ስለዚ ነዚ ኣብ ግምት እትዮም ድማ ቢንያም ኣብ ብቕዓት ስለ ዘየለ እዩ ወይ ድማ ኣብ ቁመና ስለ ዘየለ እዩ ዝብሉ ኣለዉ። በዚ ወገን ድማ ኢንተርማርሸ ከም ጋንታ ልክዓዊ ዝኾነ ቦታ ንቢንያም ወይ ድማ ቢንያም ዓቕሙ ከውፃሉ ዝኽእል ቦታ ተትሕዞ ብዘይምህላዋ ዝገልፁ ኣለዉ እሞ ምናልባት ኣብዚ እንታይ ሓሳብ ኣለካ? ምናልባት ዝሓለፈ ከም ዘዕለልናሉ ኢንተርማርሸ ሎሚ ዓመት ካብ ናይ ዝሓለፈ ዓመታት ብዝተፈለየ ምሉእ ኣተኩሮ ኣብ ቢንያም ግርማይ ኣተኩሮ ጌራ ከም ምምፃኣ ዝብል ሓሳብ እዩ ተበጊሱ ዘሎ እሞ እንታይ ሓሳብ ኣለካ ኣብዚ? እዋ መጀመርያ ኢንተርማርሸ ካብ ዓሚ ትፍልልይ ዘሎ ሎሚ ዓመት ምሉእ ኣተኩሮ ኣብ ቢንያም ግርማይ እያ። እምበርከስ ጋርበን ስፕሪንተር ኣየምፃእቶን። ንባዕሉ ሳውዝ ኣፍሪካዊ ሉዊስ ኣይመፀን። ናይዞም ክልተ ስራሕ እዚኦም ዓሚ ኣብ ናይ ቢንያም ዋላ ሓንቲ ስራሕ ኣይነበሮም። እዞም ተቃደምቲ እዚኦም ኣብ ናይ ቢንያም ዋላ ሓንቲ ስራሕ ኣይነበሮም። ቢንያም በቶም ሓሙሽተ ተቃደምቲ እዩ ድሕገዝ ነይሩ። ካብቶም ሓሙሽተ ከዓኒ ክንደይ እዮም ዝፀንሑ ነይሮም ኣብ መወዳእታ? ክልተ ወይ ሓደ ሰብ እዮም ኣብ መወዳእታ ዝፀንሕዎ ነይሮም። እዚ ከዓኒ መወዳእታ ማለት ትሕቲ 1 ኪሎ ሜትር ክበፅሕ ከሎ ብድሕሪኡ ቢንያም ባዕሉ እዩ ድዋፅኦ ነይሩ። ሕጂ ሓደ ሎም ዓመት ሸውዓተ ሰብ ንቢንያም ዝሰርሑ እዮም መፂኦም ዘለዉ። ኩሉ ኣተኩራ እዛ ጋንታ ኣብ ናይ ጂሲ ዝበሃል የለን። ሉዊስ ን10ይ ንቶፕ 10 ንኸምፅእ ጥራይ ኢላ እያ እታ ጋንታ ኣምፂኣ ዓሚ። ሕጂ ሎም ዓመት እዚ ተሪፉ ሙሉእ ኣተኩራ ኣብ ቢንያም እዩ ዘሎ። በንፃሩ ትሪክ ሙሉእ ኣተኩራን ኣብ ጆናታን ሚላን ኣይኮነን። ማቲያስ ኬልሞዝ ናይ ግዜ ተፃዋታይ ኣለዋ። ንኣብነት ኩን ሲመንስ ናይ ኣሜሪካዊ ኣብ ክልቲኦም ስራሕ እዩ ዘሎ። ኣብ ጎልጎል ኮንኮሎ ንጆናታን ሚላን ዝሰርሓሉ፣ ዓቐብ ኮንኮሎ ከዓ ንማቲያስ ዝሰርሓሉ። ሕጂ እዚ ነታ ጋንታ ሚላን ኣብ ፅቡቅ ኣቃውማ ስለ ደሎ እዩ እምበር እታ ጋንታ ክልተ ታርጌት ሒዛ እያ ናብቲ ውድድር ኣትያ ደላ። ኩክስቴፕ እውን ከምኡ ሬምኮን ንሚለር። ሕጂ እዚ ንቢንያም ረብሓ ኣለዎ፣ ኣብ ናይ ሎም ዓመት ፍልይነት ኣለዎ። ካልኣይ ቢንያም እውን ነዚ ተረዲኡ እታ ቀዳመይቲ ስቴጅ ካልኣይቲ ስቴጅ ገለ እንዳበልና ፅቡቅ ዝኾነ ስራሕ እዩ ሰሪሑ። እታ ጋንታ ልክዕ እታ ጋንታ ኮ ትጎድላ እያ። መጉደሊያ ግን ኣብ ናይ ባጀት ሕቶ እዩ፣ ካልኣይ ኣይኮነን፣ ናይ ባጀት ሕቶ እዩ። ንኣብነት ከም ናይ ኩዕሶ ማለት እዩ። ኣብ ማድሪድ ዘለዉ ተፃወቲ ንምንታይ ኢኻ ኣብ ሰልታ ቪጎ ወይ ንስፓኞል ዘለዉ ክንዲ ናይ ማድሪድ የተኸላኸልኩም የጥቃዕኹም ኣይትብሎም ኢኻ። እዋ፣ ኣብ ሓደ ዲቪዥን ግን ኣለዉ። ሕጂ እዚ ናይ ባጀት ሕቶ እዩ። ልክዕ ከምኡ ኢኻ እዚ ናይ ብሽክለታ። ሕጂ ኢንተርማርሽ ካብተን ዋሕዲ ባጀት ዘለወን እየን። ካብተን ዋሕዲ ባጀት ዘለወን እንተኮይነን እተን ናብ ኢንተርማርሽ ዝመፁ ተፃወትቲ እቲ ዓቕሞም ጉድል ዝበሉ እዮም ክመፁ። እቶም ወርልድ ክላስ ኣይመፁን እዮም። እቶም ወርልድ ክላስ ተፃወትቲ ስለምንታይ ናብ ትሪክ ዘይከዱ? ዝያዳ ክፈሉ እዮም ኣብኡ። ሕጂ ከምዚ ስለ ዝኾነ ነዚ ከም ቅቡል ክንወስዶ ኣለና። ካልኣይ ናይ ቢንያም ካብ ዓለምና እቶም ቢንያም ብሓኾትኮቶም ስፕሪንት ዝገብሩ እዮም። ንኣብነት ቅድሚኡ ነበሩ ፒተር ሳጋን መን ኣውፅኦ ነይሩ? ዋላ ሓደ። ማቲው ናይ ጃኮ ኣሉላ፣ ሚካኤል ማቲው መን ኣውፅኦ ነይሩ? ዋላ ሓደ ደውፅኦ የለን። ካብቶም ብሓኾትኮቶም ስፕሪንት ዝገብሩ ሓደ ካብኦም ቢንያም እዩ። ሕጂ ስፕሪንተራት ዝተፈላለዩ እዮም። ብሊድ ኣውት ዝወፁ ስፕሪንተራት ኣለዉ፣ ብናቶም ኣገባባት ዝወፁ ስፕሪንተራት ኣለዉ። ከም በዓል ብሪያን ኮከር ናይ ኮፊድስ እውን ብናቶም፣ ኣንቶኒዮ ቶርጅስ ናይ ዳይሬክት ኤነርጂ እውን ብናቶም። ቢንያም ሕጂ ልክዕ ከምዚኦም እዩ። ሓኾትኮት ኢሉ ብናቱ ዝወፅእ ትሕቲ 1 ኪሎ ሜትር ምስ በፅሐ ወይ ትሕቲ 500 ምስ በፅሐ ብናቱ ሊድ ኣውት ዝወፅእ ሰብ እዩ። ሕጂ እቲ ሊድ ኣውት እንተተረኽበ ዝበለፀ፣ እንተዘይተረኽበ ቢንያም ካብቶም ንኣብነት ጆናታን ሚላን ጋንቱ ተደውፅያቶ ዋላ ሓንቲ ክገብር ኣይክእልን እዩ። ቲም ሚለር ጋንቱ ተደውፅያቶ ዋላ ሓንቲ ክገብር ኣይክእልን እዩ። ፊሊፕሰን ጋንቱ ተደውፅዮሞ ዋላ ሓንቲ ክገብር ኣይክእልን እዩ። ካቫንዲሽ እውን ናይ ቅድሚ ሕጂ ሌጀንድ ካቫንዲሽ ተሪእናያ ደውፅዎ ሊድ ኣውት በዓል ማርክ ሬንሻው እንተደውፅዮሞ ዋላ ሓንቲ ክገብር ኣይክእልን እዩ። ሕጂ ኣብ ዝሓለፈ ከዓ ሪከርድ ክሰብር ከሎ ከም በዓል ማርኮቭ እዩ ናብ ኣስታና ኣፈሪምዎ። ምስ ዕድሚኡ ዋላ ግምት ከይኣተዋ ኣፈሪምዎ። ስለምንታይ እሱ ጥራይ ሊድ ኣውት ከውፅኦ ዝኽእል? ሕጂ ቢንያም ግና ካብዚኦም ፍልይ ዝበለ እዩ። ባዕሉ ብሓኾትኮቱ ዝወፅእ ተፃዋታይ እዩ። ሕጂ እቲ ስራሕ ናይ ጋንታ እንተተረኽበ ግርም፣ ኣይተረኽበን ግና ቢንያም ብሓኾትኮቱ ዝወፅእ ስለዝኾነ ዋጋ የኽፍለካ እዩ። እቲ ዋጋ ግና ንመን ትሕዝ ጥራይ። ስፕሪንት ኩሉ ግዜ ናይ ቋሕሰሚ፣ ናይ ቋሕሰሚ ንመን ትሕዝ ኣበይ ኢኻ? ጆናታን ሚላን ኣብ ሻምነይቲ መድረክ ንዕወት ዝገበሮስ ገለ ጌጋታት ቅማረ ነይርዎ ማለት ኣብቲ ናይ ምውፃእ ቅማረ ስለ ዝነበሮ እዩ። ቲም ሚለር ከ ስለምንታይ ክልተ መድረክ ተዓዊቱ? ጉርፂ ዝኾነ ኣተሓሕዛ ናይቲ ቦታን ናይ ምውፃእን ናይ ምጥቃም ኣስናንን ስለ ዘለዎ እዩ። ሕጂ ስፕሪንት ኩሉ ግዜ ናይ ጋንታ ናይ ዳህለወትካ ገለ ደይኮነ ብኸመይ እስኻ ንዓቕምኻ ናብ ተግባር ተውዕሎ፣ ኣበየናይ ሰዓታት ኢኻ ክትወፅእ ዘለካ፣ እንታይ ዓይነት ኣስናን፣ በየናይ ንፋስ። ቢንያም ሕጂ ኣብዚ ብዙሕ ነገር ኣመሓይሽሉ ሎም ዓመት ከም ዝረኣናዮ ቦታ ኣብ ምሓዝ ዓቕሙ ናይ ብሓቂ ግና መኻልፍካ ኣሎ፣ ምድፋእ ኣሎ። ክንዲ ግዜ ሓደጋታት ካብ ሓደጋ ትወፅእ ንእሽተይ ፍሬኖ ትሕዘላ ኣብ ስፕሪንት ዋጋ እያ ተኽፍለካ። 10 ሰብ እዮም ዝሓልፉኻ፣ ሽዑ ነቶም 10 ከዓ ክትሓልፎም ክትክእል ኣለካ። ሕጂ እዚ ቢንያም ናይ ቢንያም ብዙሕ ደሸግር የብልና ማለት እዩ። ምናልባት ዝለዓልከ ጉዳይ ባጀት እቲ ኣብዚ ኣገዳሲ ነገር እዩ ኮይኑ ስምዓኒ። ምክንያቱ ኢንተርማርሼ ማዕረተን ሊድል ትሬክ ይኹን ተን ካልኦት ክለባት ዘይመዋደሪኣ እቲ ናይ ባጀት ሕፅረታት እዩ። ዝሓለፈ ዓመት እዛ ጋንታ ሰለስተ መድረኻት ብመንገዲ ቢንያም ዝተዓወተት ከምኡ ድማ ቀጠልያ ማልያ ዝተዓወተት ስማ ሓንቲ ካብተን ዓበይቲ ክለባት እዩ ክበሃል ጸኒሑ። እዚ ድማ ምናልባት ንቐጻሊ ዓመት ስፖንሰር ወይ ድማ መዋሊ ንኽትረክብ ዝሕግዛ ዝብል ተስፋታት እዩ ተነቢሩ ነይሩ። ቢንያም እውን ነዚ ከም ግምት ወሲዱ እዩ ን3 ዓመታት ክሳብ 2028 ውዕሊ ኣሐዲሱ። ይኹን ግን እዛ ጋንታ ብሰንኪ ሕፅረት ባጀት ነቶም ዝሓለፈ ዓመት ኣብ ዓወት ቢንያም ግርማይ ወሰንቲ ዝነበሩ ከም በዓል ማይክ ቲኒሰንን ከምኡ ድማ እቲ ኢስቶንያዊ ተቐዳዳማይ ካብታ ጋንታ ወፂኦም ኣለዉ። ኣብዚ እዋን እዚ ናይ ኢንተርማርሽ ባጀት ተሪእና ኮይና ዳርጋ ናይ ፖጋቻ ናይ 2 ዓመት ደሞዝ እዩ። ተረዲኻኒ? ሕጂ ነዛ ጋንታ ማዕረተን ዓበይቲ ክለባት እየ መወዳደሪኣ ዘሎ። እዚ እውን ቢንያም እንዳፈለጠ እዩ ነቲ ውዕል ኣትይዎ። ቢንያም ኣብ ኢንተርማርሽ ነዊሕ ዓመታት ክቕፅል ዝደለየሉ ምኽንያት ኣብታ ጋንታ መራሒ ንክኸውን እዩ። እዛ ጋንታ ምናልባት ኣብ ዝሓለፈ ዓመት ናታ መዋሊ ዝነበረ ጎበር ትበሃል ትካል፣ ሰርከስ ትበሃል ትካል ብሰንኪ ናይ ምውርራድ ናይ ቁማር ነገራት ዳርጋ 50 ሚእታዊት ካብታ ጋንታ ሒዙ ወፂኡ ኣሎ። እታ ጋንታ በቲ 50 ሚእታዊት ባጀታ እያ ትንቀሳቐስ ዘላ። እዚ ድማ ካብቲ ግዳይ ዝገበራ እዩ እሞ ምናልባት እዛ ጋንታ እንተ ደኣ ብከምዚ ትቕፅል ኮይና እሞ ድማ እቲ ቢንያም ኣብዚ እዋን እዚ ኣብቲ ወርቃዊ ቁመንኡ ናይ ብሽክለታ ከም ምህላው መጠን ምስዛ ጋንታ ምቕፃል ከገድሶ ይኹን ይስማዓካ? እዋ፣ ቅድሚ ናብዚኣ ሕቶ ኣብቲኣ ዝሓለፈት ሕቶ ደይ መለስክዋ፣ ቢንያም ሎሚ ዓመት ከይተዓወተ እዩ ናብታ ውድድር ኣትዩ ነይሩ ትብል ዘረባ። እዋ፣ ሽዱሽተ ጊና ካልኣይ ኣምፂኡ ብውሕድ። እዋ። ሽዱሽተ ካልኣይ ምምፃእ ኣብ ገሊኡ እቲ ካልኣይ ምምፃእ ብብሬክ ኣወይ ይኸድዎ ነይሮም። ሓደ ሰብ ብብሬክ ኣወይ ይኸዶ ሽዑ ነታ ግሩፕ ስዕራ ነይሩ። ሽዱሽተ ካልኣይ ተምፃሉ ቀሊል ኣይኮን። ናይ ዓቕምኻ ስለ ዝጎደለ ኣይኮንካ ሽዱሽተ ካልኣይ ኣምፅኣ። ካልኣይ ማለት ቀዳማይ ማለት እዩ። ብዙሕ ለውጢ ይብሉን። ሕጂ እቲ ናይ ዓቕሚ ካልኣይ እቲ ዳኣተኻዮ ውድድር እውን እንታይ ዓይነት ውድድር ኢኻ ትኣቱ? ማለት ሓደ ኣብ ቱ ፕሮ ድዕቀን ውድድር ድሕሪ ትዕወት ኣለኻ ኮንካ፣ ምስ 2.1 ድዕቀን ድሕሪ እቲ ሓደ ዕወት ኣሎ ኮይኑ ብስም 10 ስቴጅ ተዓዊት ኢልካ ኣብ ፅቡቅ ኣሎ ክትብሎ ኣይትኽእልን ኢኻ ማለት እዩ። እቲ ትወዳደር ኣለኻ ውድድርስ ማዕረ ክንደይ ይብርቱዕ? ሕጂ ቢንያም ካ ዝተዓወቶ ብምሉእ ኣዝዩ ብርቱዕ ውድድር እዩ ነይሩ። ብምቕፃል ናብዛ ድበልካያ ንቢንያም እዛ ጋንታ እወ ናይ ባጀት ሕቶ እዩ። ናይ ባጀት ሕቶ ንኣብነት ጁልያን ኣላ ፊሊፕ ናብ ቱር እንታይ ክገብር ከይዱ? ስፖንሰር ነቶም ጋንታ ንክገብረሎም እዩ። ንባዕሉ ናይ ኣብ Q36 ዘሎ ፒኮክ፣ ቶም ፒኮክ ካብ ኢኖስ ዓባይ ጋንታ ወፂኡ ናብኡ ከይዱ። ብልዑል ባጀት እዮም ናብኡ ዝኸዱ ዘለዉ። እዚኦም እንታይ እዮም? ስፖንሰሮም ሒዞም እዮም ዝኸዱ። ሬድ ቡል እውን፣ ሬድ ቡል ሲ ምስ ፈረመ ሮግሊች እዮም፣ እቲ ሬድ ቡል ዝበሃል ስፖንሰር ኣትይዎም ነቶም ጋንታ። ሕጂ እዚ እንታይ እዩ? ዓበይቲ ተቐዳደምቲ ብልዑል ባጀት ክተምፅእ ከለኻ ስፖንሰር ናቶም ከዓ ሒዞም ይመፁኻ። ሕጂ ኢንተርማርሽ ሓንቲ ክትገብራ ደሎ ኣብ ኔክስት ሎም ዓመት ሓቂ እቲ ስፖንሰር ጎዲልዋ ክኸውን ይኽእል። ኔክስት ግና ስም ዘለዎም ተፃወትቲ ብልዑል ባጀት ተምፅእ። እቶም ስም ዘለዎም ተፃወትቲ ስፖንሰር ናቶም ሒዞም መፁ። ኣዲዳስ ድዩ ምስኦም ደሎ፣ ካልእ ትካል ድዩ ምስኦም ደሎ፣ ነቲ ስፖንሰሮም ሒዞም መፁ። ንኣብነት፣ EF እውን ንካራፓዝ ስፖንሰር ሒዙ እዩ ናብኦም ከይድዎ። ሕጂ ከምዚ ዓይነት ኣሎ። ሕጂ ከምዚ ዓይነት ቴክኒክ እውን ኔክስት ክትጥቀም ትኽእል እያ። ናይ ሎም ዓመት፣ ሃንደበት ኮይንዎ ካልኣይ ቀልጢፍዋ እዩ ናይ ዓሚ። ናይ ቢንያም ናይ ዓሚ ናይ ቀጠልያ ካብ ትፅቢቶም ወፃኢ እዩ። ቀልጢፍዎም እዩ ልዕሊ ዓቐን። እዚ ምቕልጣፍ እዚ ከዓ ነቶም ጋንታ ስሬኹም ብክሳድኩም ኣውፃኦም ኣይትብሎን እያ። እምበርካስ ናይ ባጀት እዩ። ባጀት ከዓ ረጊእኻ ትሓስበሉ እዩ። ረጊእኻ ስፖንሰራት ትደልየሉ እዩ። ዓለምና ሎሚ፣ ከምዚ ንሪኦ ዘለና ናይ ስፖንሰራት ምልውዋጥ ንሪኦሉ ዘለና እዩ። ሓንቲ ጋንታ ኣብ ብሽክለታስ እተን ዓበይቲ ጋንታታት ሽመን ደይ ለወጣ እተን ናይ ኮፊድስ ሓንቲ፣ ኩክ ስቴብል እየን ዘለዋ። ኩክ ስቴብል ከማን ካልእ ስፖንሰር እንዳኣተወት ክንደይ ግዜ ከይዳ። እተን ካልኦት ዳ ኣበይ ኣለዋ? እንታይ ኮይነን እኒአን? በዓል ራቦ ባንክ፣ በዓል ገለ፣ በዓል HTC ገለ ንብለን ብዙሓት ጋንታት ጠፋ ኣለዋ። ካቱሻ ንባዕላ ብዙሓት ጋንታት። ስለምንታይ? ስፖንሰር እዩ ደጥፈአን። ኢንተርማርሽ ካብተን ዝገደማ ናይ ዕድመ ዘለወን ጋንታታት እያ። ስቴፕ ባይ ስቴፕ ናብ ትመፅእ ኣላ። ሕጂ ንቢንያም ምቕያር፣ ዋ፣ ቢንያም ክቕይር ዝበለፀ ንዓና እኮ ንደልዮ ንክቕይር። እስከ ንቢንያም ኣብ ትሪክ ነእትዎ። ኣብ ትሪክ ተእቲና ንቢንያም ሲ ቱር ዲ ፍራንስ ክሳተፍ ኢሉ ተስፋ ምገበርና። ጆናታን ሚላን ኣለዎ፣ ፔደርሰን ኣሎ፣ ወርልድ ቻምፒየን ፔደርሰን ክንምታይ፣ ዝናን ዓወታትን ኣለዎ። ጆናታን ሚላን እውን ብዓብዪ ኣሎ። ትሪክ ኣይትኾንን እያ ማለት እዩ። ኣብ ኣልፒሲን ነእትዎ። ኣብ ኣልፒሲን ተእቲና ንፊሊፕሰን ክበልፆ ኣለዎ ክሳተፍ ተኮይኑ። ክበልፆ ድሕር ኮይኑ ከዓኒ ፊሊፕሰን ክንምታይ ዓወታት ኣለዎ። ካልኣይ ተመራፂ ክኸውን። ኣብ ኩኪስቴፕ ነእትዎ። ካልኣይ ተመራፂ ክኸውን ሚለር ኣሎ። እሞ ቢንያም ዳ ኣበይና ክነእትዎ ንኽእል? ኣብዛ ዘለዋ ጋንታ። ወይን ከዓ፣ ኣብ ካልኦት ጋንታታት ዳ በዓል መን እየን? እተን ካልኦት ጋንታታት ከ ስፕሪንተራት የብለን እንዴ? ኣለወን። ድሕር ኣለወን ኮይኖም ካልኣይ ንምንታይ ኣብ እንዶስ እንዶስ ኣቱ? ኣብ ናይ ምርጫ ዋጋ ዕዳጋ ኣቱ? ነዛ ዘለዋ ጋንታ ጊና ከመይ ጌርና ኢና ክነደልድላ ንኽእል? ወይ እቶም ጋንታ ክደልድልዋ ድኽእሉ ኢልና ጥራይ ኢና። እቶም ጋንታ ክደልድልዋ ድኽእሉ ኦልሬዲ ፈልጥዎ እዮም። ስትራቴጂ ናቶም እዩ። እዚ ሒዞም ኣለዉ። ሎም ዓመት ኣምፂኦም ዘለዉ ንኣሽቱ ተቐዳደምቲ እዮም፣ ብጣዕሚ እዮም ንኣሽቱ፣ ንፉዓት እዮም። ሽም ደይብሎም ክኾኑ ይኽእሉ። ንመፃኢ ግና ካብ ስቴፕ ናብ ስቴፕ፣ ካብ ግዜ ናብ ግዜ እንዳተመሓየሹ ክኸዱ እዮም። ንቢንያም ግና ዋጋ የኽፍሎ ኣሎ፣ እወ የኽፍሎ ኣሎ። ቀይርካ ኸ ትረኽቦ ነገር ኣሎ ድዩ? የለን። ቀይርካ ከዓኒ ኣብ ዋጋ ዕዳጋ ትኣትዎ ነገር እዩ ዘሎ። ትሳተፍ እንዴ ትሳተፍ። ፔደርሰንን ሚላንን ኣብ ትሪክ እኮ ክልቲኦም ሓዲኦም ንክመርፁ ዝፈጠረሎም ሽግር ኩላና ንፈልጦ ኢና። ፔደርሰን እኮ ኣዝዩ ብሉፅ ተቐዳዳማይ ወርልድ ቻምፒየን እዩ። ሕጂ ንዕኡ ኣትሪፎም ንሚላን ከሳትፉ ከለዉ፣ ቲም ሚለር እውን ከምኡ ክመፅእ ከሎ፣ ሕጂ እዚ ቀሊል ኣይኮነን። ሕጂ ንቢንያም ነዛ ዘለዋ ጋንታ፣ ኣነ ንቢንያም ኣኻሊት ጋንታ እያ። ዋጋ እኸፍል ህሉ ግና ግድን እዩ ዋጋ ክትከፍልካ። ኩሉ ኣብ ስፖርት ዋጋ እንዳኸፈልካ ነቲ ዓወታት ተምፅኦ። ኣብዛ ዘለዋ ጋንታ ኮይኑ ግና ንኔክስት እንዳዓበያ ስጋዕ ኮንትራት ድውድእ እንዳዓበያ ክኸይድ እየ ኣነ ድምሕፀን ማለት እዩ። እቶም ጋንታ እውን ስፖንሰር ድረኽብሎም ዓበይቲ ተፃወትን ኔክስት ከምፅኡ ምዃኖም ኣይጠራጠርን እየ። በርካስ ዋላ ኣብ ምውዳእ ደለዉ ዕድሚኦም ድኸደ በዓል ኣላፊሊፕ ኮን ቱደር ዋላ ሓንቲ ይገብረላን እዩ ደሎ። ኣብ ውድድር ትሪኦ ኣለካ በርቲዕዎ ኣሎ። ግና ስፖንሰር ሒዙ መፅዩ። ፒኮክ እውን ናብ ኪውሰር ሲክስ ናብ ወታሓት ወሪዱ እዮም ተፃወቶም እኮ። ግና ብልዑል ባጀት ስፖንሰር ሒዙሎም ከይዱ ኣብቲ ድግበር ውድድራት ናይ ውድድራት ከዓኒ ቀዳማይ ከም ሊደር ገይሮም እትውዎ። ዋላ 1000 ግዜ ግራንድ ቱር ኣብ ቱር ዲ ፍራንስ ኣይትእቶ እታ ጋንታ ኔክስት ክትኣቱ እያ ከም ሊደር ኮይኑ ክመፅእ። ሕጂ ከምዚ ዓይነት ክጥቀሙ ኔክስት ክጥቀሙ እዮም ከዓ ሽም ዘለዎም ንፉዓት ተፃወትቲ ከምፅኡ እዮም። ሕጂ እዚ እንታይ እዩ? እቲ ናይ ቢንያም ኣብ ፅቡቕ ቁመና ምህላው ነቲ ፕሪፎርማንስ ናትካ ምሕላው ጥራይ ደድሊ ማለት እዩ። ራይ ኢንተርማርቼ ሒዛታ መፂኣ ዘላ ጋንታ መብዛሕትኦም ንኣሽቱ ንሕጂ ዘይኮኑ ንመፃኢ ከፍርዩ ዝኽእሉ ተቐዳደምቲ እዮም። ገምጋም ዕድመ ኢንተርማርቼ 25.5 ዓመት እዩ ዘሎ። እዚኣ ድማ ካብቲ ተወዳደርቲ እታ ዝነኣሰት ጋንታ እዩ ዝገብራ ዘሎ። ምናልባት ካብ ባጀት ብተወሳኺ እቲ ዕድመ ናይዞም ተቐዳደምቲ ወይ ድማ ናይ ግራንድ ቱር ተመክሮኦም ኣዝዩ ድሩት ብምዃኑ ከ ነዛ ጋንታ ፀሊዋ ክንብል ንኽእል ዶ? ዋ ግራንድ ቱር ብጣዕሚ እዩ ብርቱዕ። ግራንድ ቱር ተመክሮ ኣብ ግራንድ ቱር ደይምህላው ዋጋ የኽፍለካ እዩ። ሕጂ ናይ ቱር ዲ ፍራንስ ተመክሮ የብሎም ናይ ኢንተርማርቼ ዳርጋ መብዛሕትኦም። ሕጂ ናይ ቱር ዲ ፍራንስ ተመክሮ ደይብሉ ተፃዋታይ ኣብ ቱር ዲ ፍራንስ ዊን ኣብዘን ሰለስተ ግራንድ ቱር ንብለን ኣዝዩ ፍልልይ ደለዎ ምስ ሓደ ተመክሮ። ንኣብነት ትማል እውን ርኢናዮ ኮይና ናይ ተመክሮ ያትስ ኮ ኣይምተዓወተላን ትማል ናይ ዓስረይቲ መድረክ ነበረት ያትስ ኣይምተዓወተላ ነይሩ። ስለምንታይ ተዓዊትላ? ዋላ እቲ ኮመንታተር ክዛረቦ ከሎ ብተመክሮ እዩ ተዓዊትላ። እምበር ትዊንሰን ናይ ኢኖስ ኣዝዩ ኣብ ጥርዚ ብቕዓት ነይሩ ሹ ካብኦም እሱ ይነፍዕ ነይሩ። ተመክሮ ፈለማይ ስለ ዝኾነ ግና እቲ ቆልዓ ንመን ትሕዝ ዋላ ኣይፈለጠን። እንታይ ይገብር እውን ኣይፈለጠን። ማይክል ስቶረር ናይ ቱደር እውን ኣዝዩ ፅቡቕ ዝኾነ ብቕዓት ነይርዎ። ግና ተመክሮ ኣብ መወዳእታ ተመክሮ ያትስ ካብ ደየለ ይቑረፅ እዩ ነይሩ። ኣብ ፍርቂ ውድድር ይቑረፅ እዩ ነይሩ። እንዳተቆረፀ ካብ ደየለ ኣብ መወዳእታ ስዒርዋ እንታ ውድድር። ቱር ዲ ፍራንስ ማዕረ ክንደይ ተመክሮ ሓጋዚ ርኢናዮ እዚ ማለት እዩ። ኢንተርማርቼ ከዓ ተመክሮ ደይብሎም ተፃወትቲ ሒዛ ኣላ። እወ ተመክሮ ደይብሎም ሒዛ ኣላ። ምስ ኩሉ ሕፅረት ናይ ተመክሮኦም ናይ ብሓቂ እዮም ንፉዓት ከማን። እቲ ናይ ቃልሲ መንፈሶም የርእዩና ኣለዉ። እቲ ዝገብርዎ ኣለዉ ናይ ቃልሲ መንፈስ ንመፃኢ ማዕረ ክንደይ እዮም ንፉዓት ተፃወትቲ ሒዛ ኣላ። ናይ ብሓቂ ድረኣየትና እያ። ብዕድመ ገምጋም ዕድሞም 25 ማለት እኮ እታ ድነኣሰት ዋላ ሓደ 30 ደኣቱ ተቐዳዳማይ የብሎምን ኢንተርማርቼ። ሕጂ 30 ኩሉ ግዜ ብሽገታኻ ዕድመ እንዳደፋእኻ ክትከይድ ከለኻ እቲ ናትካ ናይ ተፃዋርነት ዓቕምኻ እንዳዓበየሉ ዝኸይድ ዕድመ ስለ ዝኾነ ኢንተርማርቼ ነዚ ተፃዊሮም ንመፃእስ ድልድልቲ ጋንታ ቢንያም ሒዙ ከም ዘሎ ኣነ ድተኣመን ማለት እዩ። ሓንቲ ስፕሪንተር ከም ሊድ ኣውት ሓውስ ስፕሪንተር ዝገብር ከም ሊድ ኣውት ከምፅኡ ክእሎም ዳርጋ ኣምፅኦም እዮም። ሎም ዓመት እውን ዋላ በዓል እዚ ወዲ ፈረንሳ ሂጎ ፔጅ ናይ ብሓቂ ንፉዕ ኣብቲ መወዳእታ ዝገብሮ ሕጂ ናይ ተመክሮ እዩ እምበር ስጋዕ መወዳእታ ዋላ ኣብ ኢንተርሚዲየት ዝገብሮ ነጥቢ ንምሽፋን እውን ከም ጋንታ ቀሊል ኣይኮን። ቢንያም ምስ ኣተወስ ነጥቢ ክልተ ሰብ ኣለዉ ኩሉ ግዜ በሮቱ ዝወፁ ነጥቢ ዝሽፍኑ ማለት እዩ ነቶም ካልኦት ደርሕቑ። ሕጂ ኣብ ካልኦት ጋንታ እንታይ ንሪኦ ኢና ዘለና? ኣብኦም ኢና ንሪኦ ዘለና። ኣብቲ ቢንያም ድግዳዓሉ እውን ስፕሪንት ክገብሩ ክእሉ እዮም ንዓመታ ማለት እዩ እዞም ሰባት እዚኦም። ስፕሪንት ተገይሮም ንሶም ሕጂ ነቲ ነጥቢ ይሽፍኑልካ ማለት እዩ። ሕጂ እዛ ጋንታ ፅቡቕ ናይ ምግባር ናይ ምቅላስ መንፈስ ዘለዋ ጋንታ ብምዃና ኣነ ደሓን ኣላ እየ ድብል። ቢንያም ኣብቲ ናይ ቀጠልያ ማልያ ካብ መራሒ ዘሎ ጆናታን ሚላን ብ76 ነጥቢ፣ ካብ ታዴ ፖጋቻ ድማ ብ12 ነጥቢ ድሒሩ ኣብ ሳልሳይ ተርታ እዩ ዘሎ። ምናልባት ቢንያም ኣብ ናይ ኢንተርሚዲየት ውድድር ኣብ ነጥቢ ኣብ ምእካብ ዘለዎ ሽውሃት ቁሩብ ዝተሓተ ኮይኑ ይስማዓኒ እሞ ምናልባት እቲ ናይ ቀጠልያ ማልያ ውድድር ኣወንዚፉ ናብታ ካልኣይቲ ፕላን ቢ ናይ መድረኽ ዓወት ዶ ዝገበረ መስለካ? ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ቀጥዑ። እወ፣ ሕጂ እንታይ እዩ፣ እቲ ናይ ቀጠልያ ማልያ ሙሉእ ሙሉእ ከምኡ ከይትብል ዝገብረካ፣ እቲ ነጥቢ ኣብ ሓንቲ ስቴጅ ተተዓዊትካ፣ ናብቲ ነበሮ ይምለስ ምዃኑ እዩ። ሕጂ እቲ ናይ ኢንተርሚዲየት ኩሉ ግዜ ስለምንታይ ቲም ሚለር ንኢንተርሚዲየት ዘይገብር? ሕጂ ንስቴጅ ኢሉ ስለ ዝመፀ እዩ። ንስቴጅ ኢሉ ኣብ ኢንተርሚዲየት ተጥፍኦ ፀዓት ኣብ መወዳእታ ዋጋ እዩ ዘኽፍለካ። ቢንያም እውን ነዚ ተገንዚቡ ኣብቲ ኢንተርሚዲየት ብሙሉእ ዓቕሙ ምስ ጆናታን ሚላን ዘይገብረሉ ዘሎ ነቲ መወዳእታ ዝርከብ ዋጋ ስለ ዘኽፍለካ ብሮታ ናይ ካልኣይ ወይ ሳልሳይ ካብ ግሩፖ እንዳምፃእኻ ነታ ኢንተርሚዲየት ብዙሕ ከይረሓቅካ 10 ነጥቢ ዋላ የኽሰበልካ ቲም ሚለር ኣብ ሓንቲ ስቴጅ ተስዒርካዮ ግና 20 ነጥቢ ንስኻ ትበልፆ ማለት እዩ፣ ካልኣይ ተኣትዩሱ። ሕጂ ኣብ ኢንተርሚዲየት ሙሉእ ፀዓት ኣውፂእኻ ትገብረሉ ኣብቲ ከምዚ ናይ ዓሚ በቲ ኢንተርሚዲየት ዝውሰን እንተኾይኑ ኣብ መንጎ ፊሊፕሰንን ቢንያምን ዓሚ ብኢንተርሚዲየት ዝውሰነሉ ነይሩ። ነዚ ሕጂ ሙሉእ ዓቕሙ ቢንያም ነቲ ኢንተርሚዲየት ትገብር ነይሩ። ናይ ሎም ዓመት ግና ኣብቲ ኢንተርሚዲየት ዝውሰነሉ ነጥብታት ኣይኮንና በፂሕና ኣለና፣ ብስቴጅ ዝውሰነሉ። ሕጂ ነቲ ስቴጅ ፎካስ ገይሩ እዩ ክኸይድ ቀኒ። ሕጂ እቲ ስቴጅ ከዓ ስቴጅ ኩሉ ግዜ ካብ ኢንተርሚዲየት ስቴጅ ይብርትዕ፣ ይብርትዕ ጥራይ ዘይኮነ እቲ ዘለዎ ነጥቢ እውን 50 ነጥቢ፣ 50 ነጥቢ ኣብ ስቴጅ ተኮይኑ ንኢንተርሚዲየት 20 ነጥቢ ዋጋ ኣይተኸፍለሉን እያ። ሕጂ ናይ ሎም ዓመት ብርቱዕ ስለ ዝኾነ ድሃድሙ ስለ ደለዉ እዩ ፀገም ኮይኑ። እቶም ድሃድሙ እውን ውሕዳት ስለ ዝኾኑ ኣርባዕተ ወይ ሓሙሽተ ተቐዳደምቲ ጥራይ ህዲመን ተን ጋንታታት ሱቕ ስለ ድብላ ንገሊኦም ቅድሚ ኢንተርሚዲየት ስለ ድበልዖኦም ደለዋ እዩ እቲ ፀገም እምበር ድሕሪ ከምቲ ናይ ቅድሚ ሕጂ ተተኾንኮ ብኢንተርሚዲየት ጥራይ እቲ ኢንተርሚዲየት ካልኦት ምስ ተዓወትሉ እቲ ስቴጅ ከዓ በዓል ቢንያም በዓል ሚላን ምተረጋረጉሉ እቲ ጋግ ኣመና ኣይምገፍሐን ነይሩ። ሕጂ እዚ ናይ ኢንተርሚዲየት ቢንያም ኣብ ኔክስት ናብ ስቴጅ ገፁ እዩ። እቲ ናይ ቀጠልያ ጊና ኣይ ገና ናይ 76 ፍልልይ ዘሎ። 76 ማለት ብሕጂ ዘለዋ ኢንተርሚዲየት ብምልአን ዓቐብ ወፂኻ ድካየዳ ኢንተርሚዲየት ወይን ኣብ እግራ ኣብ ፍርቂ ዓቐብ ድግበራ ኢንተርሚዲየት እየን። ከምዛ ናይ ትማል ዝረኣናያ ማለት ናይ ስቴጅ 10 ዝረኣናያ። ሕጂ እዚ ከዓ ጆናታን ሚላን ክገብሮ ደሎ ኣብ ኢንተርሚዲየት ተኽእሎ ውሑድ እዩ። ቢንያም ከ፣ ቢንያም ስጋዕ ካታጎሪ 2 ደሎ ዓቐብ ክወፆ ክእል እዩ ብደይ ፀገም። ሕጂ ነዛ ሓንቲ ኢንተርሚዲየት ቢንያም ድሕር ቀዳማይ ኣምፂኡ፣ ጆናታን ሚላን እንተዘይ ኣምፂኡ፣ እቲ ነጥቢ ብ20ስ ቢንያም ከሲብሉ ኣሎ ማለት እዩ። ብድሕሪኡ ኣብ ሓንቲ ኢንተርሚዲየት ዋላ 10 የምፅእ ቢንያም፣ እተን 6 ነጥቢ ኣማይሶም ኣሎ። ኣብ ፓሪስ ቀጠልያ ማልያ ክውን ምኽእል እዩ ማለት እዩ። ቀዳማይ ተራእቲ በቲ ዝቐለለ ኣቀማምራ ማለት እዩ። ሕጂ እዚ ናይ ቀጠልያ ማልያ ገና ቀሊል እዩ ዘሎ። 76 ነጥቢ ማለት ድዋሕደ ነጥቢ ኣብ ቅድድም ብሽገታ። ፖጋቻር እውን 63 ነጥቢ እዩ ድሒሩ ዘሎ። ፖጋቻር እውን ኣዝዩ ኣስጋኢ እዩ። ድሕሪ ክሮኖሜተር ስዒርዋስ 43 ንኸውን ኣሎ ማለት እዩ። ብድሕሪኡ ዘሎ ውድድር ኣብ ዝኾነ ከምዚ ናይ ትማል 10 ስለ ዝጨለፈስ ቁሩብ ነጥቢ ረኺቡ። ሕጂ ኣብ ዝኾነ ውድድር ብድሕሪኡ ዘሎ ሓንቲ ተስዒሩ ኸዓ ናብ 23 ንወርድ ኣሎ። ብሕጂ ፖጋቻር ክንደይ ውድድር ክስዕር ኢልና ንሓስቦ ኣለና? ኣርባዕተ ውድድር ክስዕሮ ኢልና ተሓሲብና 80 ነጥቢ ብ0 ኣሎ ምስኦም ማለት እዩ። ሕጂ 80 ይምፅእ ኣሎ። ንፖጋቻር ክትሃስዮ ትኽእል መን እያ? ናይ ፓሪስ ዘላ ውድድር እያ። ኣብ ፓሪስ ስለ እሱ ደየመዝግብ ነጥቢ እዩ። ስጋዕ ፓሪስ ዘላ ፍልልዩ ኣንፂፉ ፀኒሑ ጊና ፖጋቻር እውን ኣብቲ ነጥቢ ኣብቲ ናይ ቀጠልያ ማልያ ተወዳዳሪ ማለት እዩ። እዚ ከዓ ሓደ ታሪክ እዩ። ድሕሪ ሓደ ተቐዳዳማይ ኤድ መርክስ ጥራይ ከምኡ ብጫን ቀጠልያን ወሲድዎ ደሎ። ነዚ ከዓኒ እቲ ታሪክ እውን UAE ትደልዮ እያ ማለት እዩ። ነዚ ታሪክ እዚ ስለ ትደሊ UAE እውን ነቲ ውድድር ብኸምኡ እያ ተበርትዖ ዘላ። ካልኣይ እቲ ስቴጅ ናይ ካቫንዲሽ እውን ምስባር ዝበሃል እውን UAE የገድሶም እዩ። እዋ። እምበርከስ ፖጋቻር ማዕረ ክንደይ ምስኦም ደሎ? ን10 ዓመት ምስኦም ኣሎ፣ ምሳና ኣሎ ኢሎም ኣይሓስቡን እዮም። ብሽግለታ እንታይ የጓንፈካ ይፈልጥ እያ ንዓመታ። ሕጂ ዋላ ብውዕል ሃለዎ ፖጋቻር 3 4 ዓመት ናይ ብሽግለታ ፐርፎርማንስ ካብ ክጎድል ይኽእል፣ ሓደጋ ከጓንፈካ ይኽእል፣ ገለ ይኽእል። ነዚ እውን ፖጋቻር ስቴጅ ስዒሩሎም ወነንቲ ናይቲ ታሪክ ንክኾኑ ይደልዮም። ዛትስ ዋይ ነቲ ውድድር ደበርትዕዎ። ባዕሎም ደበርትዕዎ ነቲ ብብሬክ ኣወይ ክውዳእ ድኽእል ነበረ ናይ ካታጎሪ 3 ድቐነየ ዓቐብ እውን ክዕወተሉ ንሪኦ ዘለና። ነቲ ስቴጅ፣ ነቲ ብዙሕ ስቴጅ ብካቫንዲሽ ተታሒዙ ዘሎ ንዕኡ ንምስባር እውን ኣለዎም እቶም ጋንታን ፖጋቻር ማለት እዩ። ኣብዛ ዕድመ እዚኣ ኣብዚ ውሽጢ 2 ዓመት ተደይሰይርዎን ብድሕሪኡ ደሎ እንታይ የጓንፍ ስለ ደይፍለጥ። ኣብዚ ውሽጢ 2 ዓመት ተሰይርዎ ጊና ብድሕሪኡ ደሎ ክውስኸሉ እዩ ንነዊሕ ዓመታት ከይተሰብረ ክጸኒሕ እዩ ማለት። ድሮ ከባቢ 19 ወይ 20 በጺሑ ኣሎ ስቴጅ። 19 20 ብድሕሪ በጺሑ እተን ተሪፈንኦ ደለዋ ኣዝየን ውሕዳት ስለ ዝኾና ሕጂ እቲ ናይ ቀጠልያ ማልያ ከምዚ እንዳበለ እዩ በርቲዑ ደሎ እምበር ቢንያም እቲ ናይ ቀጠልያ ማልያ እውን ገና ኢና ደለና ኢለ ይሓስብ። ሕራይ ምናልባት ቢንያም ከም ናይ ዝሓለፈ ዓመት ዓዋቲ ሰለስተ መድረኻት ከምኡ ድማ ቀጠልያ ማልያ እዚ ዓይነት ክብረት ሒዙ ናብዚ ናይ ሎሚ ዓመት ምእታዉ ጸቕጢ ዶ ዝፈጥረሉ ኮይኑ ዝስምዓካ? ከምኡ እውን ብጋንታታት ታርጌት ዝተገብረ ተቐዳዳማይ ድዩ? ዝሓለፈ ዓመት ቢንያም መድረኽ ክዕወት ወይ ድማ ቀጠልያ ማልያ ከመዝግብ ዝገመቶ ተንታኒ ኣይነበረን። ንሕና ከም ኤርትራውያን መጠን ንሓስቦን ደልዮ ነይሩ ክኸውን ይኽእል እዩ፣ ግን ኣብቲ ማሕበረሰብ ዓለም ናይ ቅድም ብሽክለታ ግን ኣይነበረን እሞ ምናልባት እዚ ዓወት እዚ ናብዚ ዓወት ናይ ሎሚ ዓመት ውድድር ሒዝዎ ምምፅኡ ጸቕጢ ድዩ ፈጢሩሉ ዘሎ? ዋላ እውን ብጋንታታት ታርጌት ከም ዝኸውን ገይርዎ ክንብል ንኽእል ዶ? እወ፣ ናይ ብሓቂ ማለት ታርጌት ብልክዕ ታርጌት ኮይኑ እዩ። ኣብ ኩሉ ዋላ ኣብቲ ውድድር ንሪኦ ዘለና እውን ኣብቲ ድወስዶ ኣብቲ ኣብ ሽኳ ድገብሮ ዘሎ ሪስክ ድወስዶ እውን ኣብ ታርጌት ስለ ዳእተወ እዩ። ሕጂ ግድን ማዕከናት ዜና ኣብ ቱር ዲ ፍራንስ ማዕከናት ዜና እኮ ዕረፍቲ ይብልካን። ድመፀ ጋዜጠኛ መፂኡ ኢንተርቪው ክገብረልካ፣ ካልኦት ኩሉ ናባኻ ፎካስ ክገብር። ንሕና ጥራይ ናይ ኤርትራውያንስ ንሕናስ ባዕልና ፀገም የብልና። ንሕና ቢንያም እቲ ናይ ዓሚ እኹል እዩ ንዓና። ፅባሕ ከምፃልና እዩ፣ ድሕሪ ፅባሕ ከምፃልና እዩ፣ ድሕሪኡ ዘሎ ዓመት ከምፃልና ክእል እዩ። እቲ ካልእ ፀቕጢ ጋንታ ክንባዕላ ጋንታ ንኣብነት ዓሚ ንካራፓዝ ከፈርሞ ከለዉ AFC ስቴጅ ከምፃሎም ኢለ እዮም ኣፈሪሞም። ኣብ ተን ቀዳሞት ነበራ ክልተ ሰሙን ስቴጅ ሃሃዲሙ ክተልግቦም ጀመረት ግሩፖ ማዕረ ክንደይ ፀቕጢ ገይሮምሉ ሾ ዋላ መዋሊኦም ኣካል ካይተረፈ እዩ ፀቕጢ ገይሩሉ። ስለምንታይ ኣምፂናዮ ንካራፓዝ ድሕሪ ስቴጅ ዲዕወት ኮይኑ። ሕጂ ፀቕጢ ኣብታ ጋንታ ጥራይ ዘይኮነ ፀቕጢ ኣብቶም ተቃደምቲ ኣካይዱ። ድሕሪኡ ናይ ፍሊክስ ጋል ናይ AG2R ካ ፍሊክስ ጋል AG2R ካኒ ከምኡ ስቴጅ ክዕወት ኢሉ ሓድሽ ስፖንሰር ረኺቦም ስቴጅ ክዕወት ኢሉ ስቴጅ ከይተዓወተ ስቕ ምስ በለ ማዕረ እናቶም ማናጀርን ገለን ምቕያርን ገለን በፂሑ። ክጎድፈ ኣነ 30 ዓመት ዝገበረ ማናጀሮም ሕጂ ክጎድፈ ኣነ ኣብ ምባል በፂሑ። ሕጂ እዚ እንታይ እዩ? ማዕረ ክንደይ ፀቕጢ ኣለዎ ኣብቲ ጋንታ ኢና ንርኢ ዘለና። ሕጂ እዚ ከምዚ ዓይነት ፀቕጢ ኣብ ጋንታታት ዘሎ ከዓኒ ኣብ ቢንያም ከ ኣሎ። ኣብታ ጋንታ ኣሎ። እታ ጋንታ ሙሉእ ባጀታ ንቢንያም፣ ሙሉእ ተፃወቲ። ሕጂ እዚ ፀቕጢ እዚ ከዓ ዋጋ የኽፍለካ እዩ። ዋላ 1000 ግዜ ቢንያም ርጉእ ይኹን ደይርበሽ ይኹን ገለ ጊና ገለ ቦታ ጊና ኣለዎ። ዋጋ የኽፍለካ እዩ። ኣብ ጋንታታት እውን ኣብቲ ትገብሮ ስራሕ እውን ኩሉ ኣብ ታርጌት ኢኻ ዘለኻ። ብዓብዪ እውን ጸሊም ኣፍሪቃዊ ሓደ ጸሊም እዩ በይኑ። ሓደ ጸሊም ምዃኑ እውን ርእሱ ድኻለ ናቱ ጽዕንቶ ኣለዎ። ጽዕንቶ ኣለዎ። ሓደ ጸሊም እሞ ካብ ኣፍሪቃ ሙሉእ ሓደ ኣፍሪቃዊ ካልኣይ የብሉ መማኽርቲ ከማን። ሓደ ኣፍሪቃዊ እሱ ጥራይ። ሕጂ እዚ ንባዕሉ እውን ናይ ኣፍሪቃ ሙሉእ ወኪል እዩ ቢንያም። ሕጂ እቶም ጸዓዱ የቕበልዎ ዶ? ናይ ዓሚ ሸተት ኢላቶም ሓደ ጸሊም፣ ብርቱዕ ተቓዳማይ፣ ሓያል ተቓዳማይ፣ ጅግና ተቓዳማይ ንቀጠልያ ማልያ ወሲድዋ። ሎም ዓመት እዚ ክደግሞም ከ እቶም ጸዓዱ ይደልይዎ ዶ ነዚ? ኣይደልይዎን እዮም። ሕጂ ነዚ ብምሉእ እዚ ጸቕጢ ኣለዎ ንቢንያም። ነዚ ኩሉ እዚ ንምብዳህ እዩ ቢንያም ናብቲ ውድድር ኣትዩ ዘሎ። ግድን ከዓ ጸቕጢ ኣለዎ። ኣብ ዓቕሙ እውን ዋጋ የኽፍለካ እዩ እዚ ማለት እዩ። ተሪፎም ዘለዉ መድረኻት ኣብ ግምት ብምእታው ናይ ምዕዋት ተኽእሎ ቢንያም ግርማይ መድረኽ ከመይ ትግምግሞ? እዋ፣ እዘን ተሪፈን ዘለዋ ኣነ በዛ ትማል ዝረኣኽዋ ናይ ስቴጅ 10 ቢንያም ድደይቦ ንካታጎሪ 2 ዓቐብ፣ ኣብ ኔክስት ኣብ ረቡዕ ድሕሪ ዕረፍቲ ትካየድ ስቴጅ 11 ቢንያም፣ ገለ ሪዛልት ከመዝግበላ ኣነ ይሓስብ እየ። እምበርከስ ኣብ ካታጎሪ 2፣ ዝበዝሖ ዓቐብ እያ ሳውን ትውዳእ ከመን። ሕጂ ምዚ ኣምፂዎ ዘሎ ትማል፣ ኣብ ስቴጅ 10 ዝደየቦ ንካታጎሪ 2 ቢንያም ኣብ ኔክስት፣ ብዓብዩ እውን ፓሪስ ኣላ። ፓሪስ እውን ኣላ። ፓሪስ፣ ገርመኩም ናይ ፓሪስ፣ ተቓደምቲ ኣብ ስቴጅ ክዕወቱ ድኾነ ይኮን ድዕወቱላ። ናይ ፓሪስ ክዕወት ደይቀነየ ተቓዳማይ ድዕወተላ መብዛሕትኡ። ንኣብነት ጅርዲ መይስ ኩሉ ግዜ፣ ክልተ ግዜ ገለ ተዓዊትላ ኣሎ። እዋ። ኣብቲ ዲፍራንስ ዋላ ሓንቲ ካይረኣናያ ንቐኒ እሞ ዳሕሪ ኣብ ፓሪስ ይድዕወት። ሕጂ ናይ ፓሪስ እውን ሓንቲ ትሕዝቲ ኣላትና። ቢንያም ክዕወተላ ይኽእል እዩ። ስለምንታይ ናይ ፓሪስ ከምኡ ትኸውን? እቶም ናይ ቀጠልያ ማልያ ወይ እቶም ካልኦት ሪስክ ክወስዱላ ኣይደልን እዮም። ልክዕ ትዕወተላ ዝበለፀ ሪስክ ክወስዱላ ኣይደልን እዮም። ካይወድቁ ምንታን። በርከስ ብዙሕ መውደቕቲ ሪስክ ኮብልስቶን እውን ስለ ዘለዋ፣ ከምዚ ሓውስ ኮብልስቶን ስለ ዘለዋ እታ ናይ ፓሪስ ሪስክ ክወስዱ ይደልዩን እዮም። ማዕረ ክንድኡ። ሕጂ ናይ ፓሪስ እውን ዕድል ኣላትና። ኣብዘን ዘለዋ እውን ክልተ ስቴጅ ኣለዋ። ክልተ ስቴጅ፣ ካታጎሪ 2፣ 3 ዘለወን ዓቐበታት ኣለዋ። ዋላ ሃዲሙ እውን ክዕወት ይኽእል እዩ። ምስ ግሩፕ ከም ናይ ትማል፣ እዋ። ሃዲሙ እንድሕሪ ነታ ዘለዋ ዓቐበታት ምስኦም ኮይኑ ሸር ገይሩ ወፂዎ ክወፆ ስለ ስጋዕ ካታጎሪ 2 ቢንያም ብደይ ፀገም ክወፅእ ይኽእል እዩ። ካታጎሪ 1 ኣብ መጀመርያ ደሎ እውን ክወፆ ይኽእል እዩ ተደይ ተዘዊራ። ካታጎሪ 1 ኣብ መወዳእታ ተኮይኑ እዩ ክስዕሮ ደይክእል ቢንያም። ኣብ መጀመርያ ተኮይኑ እቲ ካታጎሪ 1 ዋላ ከምዚ ናይ ትማል ዝረኣናዮ ድሕሪ ንእሽተይ ተፈንቲቱ ኣብቲ ጎልጎል ክርክቦም ይኽእል እዩ። ደጋንቱ እውን ክሰርሑ ይኽእሉ እዮም። ሕጂ ጌና፣ ኣሎ ብሽግለታ ስጋዕ መወዳእታ ስፖርት ዝኾነ ስጋዕ መወዳእታ ኢድካ ይትህብኒ ኢኻ። ብሽግለታ ከም ዝሪኦ ዘለና እዩ። ሓደ ፅቡቅ ወዓለ ብድኾነ ምኽንያት ጃኦ ኣልሜዳ ድሕሪ ተኣልዩ ኣሎ። ጃኦ ኣልሜዳ እኮ ቀንዲ ሰራሕተኛ ናይ ኤኢ እዩ ነይሩ። ግና ብዝተፈላለየ ኣካል ስፖርት እዩ። መውደቕቲ፣ እቲ ብቕዓት ምጉዳል፣ እቲ ሕማም፣ ኩሉ ኣካል ስፖርት ስለ ዝኾነ ንኩሉ ግምት እቲኻ ንቢንያም ከጓንፎ ኣይንደልን፣ ነቶም ካልኦት ከጓንፎም ኣይንደልን። ግና ካብኡ ናብኡ ኸ ከም ደሎ ፈሊጥካ ስጋዕ መወዳእታ ምቅላስ ኣለና ተስፋ ማለት እዩ። ራይ ምናልባት ካብዚ ናይ ሎሚ ዓመት ቱር ደ ፍራንስ ንኽዕወተሉ ብቐዳምነት ዝተሓጽየ፣ ናይ ጅስ ተቐዳማይ ታደይ ፖጋቻ እዩ። ታደይ ፖጋቻ ኣብ ቀዳመይቲ ሰሙን ናይዚ ውድድር ኣብ ናይ ነጥቢ 163 ነጥቢ፣ ሒዙ ኣብ ካልኣይ ደረጃ ተቐሚጡ ኣሎ። ኣብ ዝሓለፉ ውድድራት ቱር ደ ፍራንስ እዚ ዓይነት ነጥቢ እዚ በቶም ናይ ሽኳ ተቐዳደምቲ ዝተሓዝ ዝነበረ ነጥቢ እዩ። ሓደ ናይ ጅስ ተቐዳማይ ክንዚ ዓይነት ነጥቢ ኣብ ቀዳማይ ሰሙን ከዋህልል ዳርጋ ዝተለምደ ነገር ኣይኮነን። ተሪፎም ዘሎ መድረኻት ካብቶም ፖጋቻ ክዕወተሎም ዝሕጸየሎም መድረኻት፣ ብምዃኖም ኣብ ቀጠልያ ማልያ ኣብ ዝግበር ውድድር ነቶም ነዛ ቀጠልያ ማልያ ዓላማ ገይሮም ዝኣትዉ ተቐዳደምቲ ህላውነት ፖጋቻ ኣብ ቀዳሞት ሰለስተ ማዕረ ክንደይ ክጽልዎ ምኽእል? እወ፣ ናይ ብሓቂ፣ ፖጋቻር ሎም ዓመት ካብ ትጽቢት ወጻኢ ኣብ ቀጠልያ ማልያ ክንድዚ ነጥቢ ምእካቡ፣ እዚ 163 ኣኪብዎ ዘሎ ፖጋቻ፣ እተን 63 ኣኪቡ እቲ 100 ክእክቦ ኣይግብኦን እዩ ነይሩ። ብውሕድ እተን 63 ናይ ክሮኖ የእቲኻ፣ እተን ካታጎሪ 3 ዝተወደኣ ክልተ የእቲኻ፣ እዚአን ጥራይ ክእክብ ድግብኦ ነይሩ። ወይንካ 60 ነጥቢ፣ ወይንካ 63 ነጥቢ ጥራይ ክእክብ ድግብኦ ነይሩ። 100 ነጥቢ ብላዕሊ ኤክሰስ ከይድሎ። እዚ 100 ብላዕሊ ኤክሰስ ከይድዎ ደሎ፣ ብሕጂ ደሎ ስቴጅ ከዓ ፖጋቻር ክዕወተሉ ድኽእል ስቴጅ ይበዝሕ፣ ካብ ስፕሪንተራት ክዕወትሉ ይኽእሉ። ስፕሪንተራት ክዕወትሉ ይኽእሉ ሓንቲ ፓሪስ እያ ደላ፣ እታ ውድእቲ ስፕሪንት ትበሃል። ሕጂ እዚ ፖጋቻር ኣብ ቀጠልያ ማልያ ህላውነቱ፣ እወ፣ ህላውነቱ ደኣ ኣስጋኢ እዩ። በርከስ ትሽዓተ ሆርስ ካታጎሪ ኣሎ ዓቐብ ብሕጂ። እዚ ትሽዓተ ሆርስ ካታጎሪ ኣየናይ ስፕሪንተር እዩ ክድይቦ? ዋላ ሓደ ስፕሪንተር ድይቦ የለን። ኣብዘን ዓቐበታት እዚአን ፖጋቻር 20 ነጥቢ፣ 1000 ግዜ ኣብ ዓቐብ ድውዳእ ጸወታ 20 ነጥቢ እዩ ደለዎ። ኢንተርሚዲየት ከኣ 20 ነጥቢ ኣለዎ። ማዕረ እዩ። ኣብተን ኢንተርሚዲየት ክስዕሩ ድኽእሉ ስፕሪንተራት ከ በዓል መን እዮም? ሓደ ቢንያም እዩ ክስዕር ድኽእል። ቫንደርፑል ቢንያምን ሃዲሞም ክስዕሩ። ስለምንታይ? ዓቐበታት ስለ ዝኾነ። ቲም ሚለርን ጆናታን ሚላንን ኣብ ኢንተርሚዲየት ደለዋ ብሕጂ ክስዕርወን ደሎ ተኽእሎ ውሑድ እዩ። ስለምንታይ? ዓቐብ ወፂእኻ ወይን ኣብ እግሪ ዓቐብ ስለ ድካየዳ፣ ወይን ከዓ ኣብ ፍርቂ ዓቐብ ስለ ድካየዳ። ሕጂ ቢንያም እዩ ነጥቢ ክእክበሉ ድኽእል፣ ርሒብ ተኽእሎ ደሎ። ቢንያምን ቫንደርፑልን እዮም ክእክብሉ ዝኽእሉ ነዚ ነጥቢ እዚ። ሓደ ተቐዳዳሚ ከም መዓልታዊ ኸ ክሃድም ይኽእል ድዩ? ከም በዓል ቢንያም ነታ ኢንተርሚዲየት ጥራይ ተኾይና ዕላማኻ፣ ነታ ኢንተርሚዲየት ለቒምካ ወይን ከዓ ተዓዊትካ ብድሕሪኡ ምስ ግሩፖ፣ ምስታ ዓባይ ግሩፖ እንዳምጻእኻ ክትሃድም ትኽእል እያ። በዓል ቫንደርፑል እውን ከምኡ ክገብሩ ይኽእሉ እዮም። ፖጋቻር ግና ክሃድም ኣይክእልን እዩ። ነታ ናይ መወዳእታ ይዕወተላ። እተን ናይ መወዳእታ ብሕጂ ዘለዋ ድሕሪ ሰለስተ ውድድር ክሮኖሜተር ተተዓዊቱ 43 ክትከውን እያ። ብድሕሪኡ ዘለዋ ክንደይ ውድድር ክዕወት ኢልና ሓሲብና ኣለና? ሰለስተ ውድድር ወይ ኣርባዕተ ውድድር ክዕወት እዩ ብሕጂ። ድሕሪ ክንድኡ ኮይኑ ኣብ ቀጠልያ ማልያ ህላውነቱ መጺኡ ኣሎ። ኣብቶም ቀዳሞት ክልተ ኣሎ፣ ደረጃ ዓቂቡ ኣሎ። ፓሪስ ጥራይ ሽዑ ክትፈልዮ ማለት እዩ። ናብ ፓሪስ ክንደይ ፍልልይ ሒዙ ይኣቱ? 320 ከባቢ ነጥቢ ተቐዳማይ ሒዙ ድሕሪ ይኣቱ ኣሎ ኮይኑ፣ ፖጋቻር ከዓ ናብ 310 ከባቢ ሒዙ ድሕሪ ኣትዩ ናይ ፓሪስ እውን ኣስጋኢታ ብUAE ማለት እዩ። እቲ ብጫ ማልያ ስለ ዝረጋገጸ ኣብኡ እውን ደይተጸበናዮ ስራሕ ክመጽእ እዩ። ዋላ ብሬክ ኣወይ እውን ከምቲ ኩሉ ግዜ ድርእይዎ ደይተጸበናዮ ብዙሕ ስራሕ ክመጽእ ስለ ዝኽእል፣ ናይ ሎም ዓመት ክስተታት ዝበዝሖ ስለ ዝኾነ ፖጋቻር ኣስጋኢ እዩ። ብጀካ እቲ ናይ ግዜ ኣብ ናይ ቀጠልያ ማልያ ብልክዕ ከዓ ካብቶም ክወስዱ ዝኽእሉ ተሪፍዎ ደሎስ ንዑ ደርብሕ ስቴጃት እዩ ብምሉእ ተሪፉ ደሎ ማለት እዩ። ምናልባት ናይ ፖጋቻ ናይ ሹኳ ዓቕሙ ኣብ ዝሓለፉ መድረኻት ከም ዝተዓዘብናዮ ከም ግምት ወሲድና ናብዚ ውድድር ንብጫ ንቀጠልያ ንምውሳድ ደሪቡ ክዕወተለን ዝመፀ ኮይኑ ዝስማዓካ? እወ፣ እቲ መጀመርያ እኮ ሕጂ ዋላ እቲ ናይ ቀጠልያ ማልያ ከም ዓብዪ ፕላን ኣይሓዞ ወይ ዕላማ ኣይሓዞ፣ እቲ ናይ ብጫ ማልያ ከም ቀዳማይ ዕላምኡ ምዃኑ ንፈልጥ ኢና። ናይ ዓቐብ እውን ምስታ ብጫ ከም ትመጽእ ንፈልጣ ኢና። እታ ናይ ቀጠልያ ማልያ ግን ኣብ መንጎ ዘጋጠመ ክስተት እዩ። ብርታዐ ናይቲ ውድድር ደምጽኦ ክስተት እዩ። ኣብ መጀመርያ ቀዳሞት ዘለዋ ሰለስተ እቲ ውድድር ስለ ዝበርትዐ፣ ፖጋቻር እውን ስለ ዝተዓወተሉ፣ ካብ ቁጽሩ ወጻኢ ባዕሉ ስለ ዝተዓወተሉ፣ ኣብ ቀጠልያ ማልያ ህላውነቱ፣ እታ ጋንታ ኣብ ቀጠልያ ማልያ እውን ንኽትህሉ ገይርዋ። ሕጂ ኣብ መንጎ ውድድር ዝመጸ ወይ ከዓ እተን ውድድር ግና ስለ ዝቐልጠፋ እየን። ኣብ ቀዳሞት ሰለስተ ስለ ዝኾና፣ እተን ፖጋቻር ክዕወተለን ዝኽእል ስለ ዝኾና እዩ እቲ ከም ተኽእሎ መጺኡ ማለት እዩ። ሕራይ፣ ምናልባት ናብ ቀዳመይቲ ናይ ዕረፍቲ መዓልቲ ቱር ደ ፍራንስ ብመሪሕነት ኣየርላንዳዊ ቤን ሄሊ ብብጫ ማልያ ማለት እዩ ናብ ዕረፍቲ ኣምሪሑ ኣሎ። ኣብዞም ዝሓለፉ 10 መድረኻት ኣብ ግምት ብምእታው ናይ ሎም ዓመት ውድድር ቱር ደ ፍራንስ ከ ኣብ ፖጋቻን ኣብ ቪንጌጋርን ጥራይ ተሓጺሩ ዝተርፍ ድዩ? ናይ ሎም ዓመት ውድድር ከምዚ ኣብ ጂሮ ዲታሊ ርኢና ኢና። ጂሮ ዲታሊ እኮ ሳይሞን ያትስ ክወስዳ ዝኸኣለ ምትህልላኽ ናይ ኢሳቅ ዴልቴሮን ካራፓዝን ተደይተጋጌ። ናይ ኣይሶ። ናይ ኣይሶን ድብላ፣ ኣይሶን፣ ኢሳቅ ዴልቴሮ። እዋ፣ ምትህልላኽ እዩ ከምኡ ገይርዎ። ካራፓዝ እውን ምስኦም ነይሩ። ምትህልላኽ እዩ ከምኡ ገይርዎ። እዚ ምትህልላኽ እዚ መን ረቢሕሉ እንተኢልና ሳይሞን ያትስ። ሕጂ ልክዕ ከምኡ ኣብ ቱር ዲ ፍራንስ እውን ንርኢ ኣለና ማለት እዩ። ናይ ትማሊ ነበረት ጆናስ ቪንጌጋርድን ፖጋቻርን ክተሃለኹ ሬምኮ እኮ ከይዱ ነይሩ እዩ። ጆርገንሰን ከይዱ ነይሩ እዩ። ሕጂ እዚ ምትህልላኽ እዚ ናይ ክልቲኦም ምትህልላኽ ሓደሽቲ ተቐዳደምቲ ንኽዕወትሉ ክመፁ እዮም። እዚኦም ከዓ ከም በዓል ሬምኮ ኢቫኖፖልን ጆርገንሰንን ዳመሰሉ ኣብ ተጠንቀቕ ኣለዉ ማለት እዩ። እዚኦም ተቐዳደምቲ እዚኦም ጃምቦ ቪዝማ ብክልተ ተፃወትቲ እያ ትፃወት ዘላ። ብክልተ ተፃወትቲ ምፅዋታ ከዓኒ ረብሓ ረኺባትሉ እያ ቅድሚ ሕጂ። ኣብ ቅድሚ ሕጂ ብክልተ ተፃወትቲ ክትፃወት ከላ ብሮግሊችን ቪንጌጋርድን ረብሓ ረኺባትሉ እያ። ንፖጋቻር እውን ብክልተ ተፃወትቲ ምስ ተፃወትታ እያ ስዒራቶ ዘላ። ስለምንታይ ንሮግሊች ግዳይ ገይሮም ቪንጌጋርድ ተዓዊቱ። ካልኣይ ጃምቦ ቪዝማ ኣብ ምህዳም ተፃወትቲ ኣዝያ እያ ንፍዕቲ ኣብ ምሕላፍ። እዚ ከዓ ብቑዕቲ ጋንታ ስለ ዘለዋ እዩ። ሓደ ተቐዳዳማይ የሕሊፍካ ንኣብነት ኣብ ስቴጅ 10 ቪክተር ካምፓነንት ሓሊፉ ጸኒሑ ዝገበሮ ኣስተዋጽኦ ርኢና ኢና። እዚ ከምዚ ዓይነት ስራሕ ከዓኒ ኣዝያ እያ ውርጽጽቲ እዛ ጋንታ። ሕጂ እቲ ውድድር ካብኦም ወፃእ እውን ካልእ ሰብ ክዕወተሉ ይኽእል እዩ። ክተሃላለኹ ክብሉ ካልእ ሰብ ክዕወተሉ ይኽእል እዩ። እቶም ካልእ ጊና ካብ ሬምኮ ኢቫኖፖል፣ ጆርገንሰን ናይ ኣሜሪካዊ ማቴዮ ጆርገንሰን ናይ ጃምቦ ቪዝማን ካብዚኦም ድሓልፍ ኮይኑ ኣይስማዓኒ። እቶም ካልኦት እውን በዓል ቤን ሂል ብጫ ሒዙ ኣሎ። ቤን ሂል ብጫ ማሓዙ ጊና ክውድኦ ይኽእል እዩ ድብል የብለይን። ስለምንታይ ቤን ሂል ናይ ክላሲክ ተፃዋታይ እምበር ንብጫ ሒዙ ክውድኦ ድኽእል ምስ ዘሎ ተረርቲ ዓቐባት ክውድኦ ይክእልኒ። ካብዞም ሬምኮ ኢቫኖፖል ጊና ሎም ዓመት እያ እታ ቀንዲ ዕድሉ ንብጫ ማልያ ክወዘላ ድኽእል ምትልላኽ ናይ ክልቲኦም ሎም ዓመት እያ ማለት እዩ። ምናልባት ዝሓለፈ ዓመት ፖጋቻ ብዓብላሊ ውፅኢት ንቪንጌጋርድ ክስዕሮ ከሎ ካብቲ ንቪንጌጋርድ ካብ ነቐፌታ ዝረሓኖ ምኽንያታት እቲ ተቐዳዳማይ ካብ ማህረምቲ መፂኡ ኣብቲ ውድድር ብምስታፍ እዩ። ኣብዚ ሎም ዓመት ውድድር ግን ዝኾነ ምኽንያት ኣይክህልውን እዩ፣ ኣይክቐርብን እውን እዩ። ዛጊድ ኣብዞም 10 መድረኻት ቪንጌጋርድ ሒዝዎ ዘሎ መፂኡ ዘሎ ብቕዓት ንፖጋቻ ነቲ ኣብ ጥርዚ ብቕዓት ዘሎ ፖጋቻ ደው ዘብል ድዩ? እወ፣ ናይ ቬንጌጋርድ ካብ ናይ ዓሚ ኣጸቢቑ ሎም ዓመት ይሓይሽ ተዓርዩ መፂኡ ኣሎ። ዋላ ሓንቲ ምኽንያት የብሉን ከም ዝበልካዮ። ቬንጌጋርድ ሓንቲ ደተጸበንያ ትጽቢት ደምጻላ ውፅኢት ክሮኖሜተር እያ። ክሮኖሜተር ወይ ውድድር ግዜ ናይ ጽቡቕ ክትህሉ ኣለካ። ሽዑ ጽቡቕ ናይ ዝቐናኻ ገለ ዘይኮነ ሽዑ ጽቡቕ ክስማዓካ ኣሎ። ክሮኖሜተር ናይ ቋሕሰም ስለ ዝኾነ ጽቡቕ ክስማዓካ ኣሎ። ኣብታ ሸዓ መዓልቲ ቬንጌጋርድ ጽቡቕ ኣይተሰምዖን። ሕጂ ንክሮኖሜተር ዝጸሉ ብዙሕ ነገር ፋክተርስ ኣሎ። ኤክስተርናልን ኢንተርናልን ብዙሕ ነገር ፋክተርስ ኣሎ። ጽቡቕ ኣይተሰምዖን። ሕጂ እሳ ደምጻታ ጋግ እያ። ብጀካ እቲ ናይ ብቦላታ፣ ናይ ቦላታ ዋላ ሓንቲ ንፖጋቻር ቬንጌጋርድ ክስዕሮ ኢልና ኣብ ቦላታ ብዙሕ ተኽእሎ የብልና። ምናልባሽ ኣብ ስቲቭ ዓቐብ ተለይ ኮይኑ። ሕጂ እተን ናይ ቦናስ ከምኣ ጥራየን ምኸዳ ነይረን። እታ ናይ ክሮኖሜተር ጊና ንቬንጌጋርድ ዋጋ ክፊላቶ። በርካስ ደተጸበናያ ካብ ቶፕ 10 ዋላ ወፂኡ ደቂቕን ልዕሊ ደቂቕ ደንጉ። እዚ እያ ዋጋ ክፊላቶ ንቬንጌጋርድ። ነዚኣ ከመዓስ ክመልሳ ክእል ቬንጌጋርድ? ኣብዛ ክሮኖሜተር ካልኣይቲ 10 ኪሎ ሜተር ትግበር ክሮኖሜተር ኣብኣ ቬንጌጋርድ ብዝግባእ መልሲ እንድሕሪ ሂብሉ፣ እንድሕሪ ነተን ኣጽቢብወን 30 ሰከንድ ድያ፣ 40 ሰከንድ ድያ፣ 20 ሰከንድ ድያ ንፖጋቻር ኣጽቢብሉ፣ ቬንጌጋርድ ኣብ ጽቡቕ ዓቕሚ ኣሎ፣ ነቲ ብጫ ማልያ እውን ተወዳዳሪ እዩ። እንድሕሪ ኣብዛ ስቴጅ እዚኣ ቬንጌጋርድ ዘለዎ ጋግ ገፊሑ ጊና ቬንጌጋርድ ካብቲ ቅልስ ናይ ብጫ ክወፅእ እዩ ማለት እዩ። ስጋ ሕጂ ኣብዘን 10 መድረኽ ቬንጌጋርድ ደሓን ደሎ ኣዝዩ ጽቡቕ ኣሎ ምስ ፖጋቻር። በርካስ ፖጋቻር ኣብ ጥርዚ ብቕዓት እዩ ደሎ። ካብ ናይ ዓሚ ብድበለጸ እዩ ደሎ ሎም ዓመት። ዓሚ መዋድርቲ ይረኸበን ክኸውን ይኽእል እዩ። ሎም ዓመት ጊና ቬንጌጋርድ ኣብ ጽቡቕ ብቕዓት ኣሎ ኢልና ድሕሪ ንሓስብ ኣለና። ፖጋቻር ከዓ ኣብ ጥርዚ ብቕዓት ኣሎ። ነዚ ተጻዊሩ ክሕዞ ዋላ ጋግ ኣብታ ኣብ ዝሓለፈ ሻድሸይቲ መድረኽ ተደተጋግየ ጋግ ኣብ ድገበረሉ እውን ሻውዐይቲ መድረኽ ወይ ሻድሸይቲ መድረኽ ጋግ ኣብ ድገበረሉ እውን ባዕሉ ሸፊንዋ እዩ ቬንጌጋርድ ነታ ጋግ። ካልኣይ ኣብዘን ናይ ዶልፊነን ካልእን ዝረኣናዮ ናይ ቬንጌጋርድ ጽቡቕ ነገር ፖጋቻር ሃዲሙ ምስ ከደ ወይ ኣጥቂዑ ምስ ከደ ዘለዎ ጋግ ንምጽባብ ቬንጌጋርድ ርኡይ ዝኾነ ዕብላለ ኣርእዩ ኣሎ። ብኣንጻሩ ከዓ ፖጋቻር ከዓ ካብ ናይ ቅድሚ ሕጂ ንደንጸፎ ጋግ ኣብ ምግፋሕ ከዓኒ ጎዲሉ ኣሎ ካብ ናይ ቅድሚ ሕጂ። ሕጂ ነዚ ቬንጌጋርድ ክረብሓሉ እዩ። ካልኣይ ጋንታ ኸ ጋንታ እቲ ውሩይ ሰራሕተኛ ናይ ፖጋቻር ጃኦ ኣልሜዳ ካብ ውድድር ወፂኡ ኣሎ። እዚ ምውፃእ እዚ ዋጋ ከኽፍሎ እዩ። ጃኦ ኣልሜዳ ማለት ልክዕ ከም ማቴዮ ጆርገንሰን ናይ ጃምቦ ቪዝማ ማለት እዩ። ብጃኦ ኣልሜዳ ዋላ ክፃወቱ ይኽእሉ ነይረ። ጃኦ ኣልሜዳ ዝሰርሖ ነበረ ስራሕ ብምልአን ፖጋቻር ዝተዓወተለን ዝሓለፋ ክልተ ስቴጅ ስራሕ ናይ ጃኦ ኣልሜዳ እዩ። ጃኦ ኣልሜዳ ምውፃእ ናይ ብሓቂ እዮም ተሃስዮም እቶም ጋንታ። ካልኣይ ምጉዳል ብቕዓት ናይ ፓወል ሲቫኮቭ ከዓ እዚ ፓወል ሲቫኮቭ ብቕዓቱ ጎዲሉ እዩ ካብ ናይ ቅድሚ ሕጂ። እዚ እውን ካሃስዮም እዩ ነቶም ጋንታ። ማርክ ሶለር ጥራይ ደሎ። ሶለር ከ ማዕረ ክንደይ እዩ ክሰርሓልካ ዝኽእል? ጆናታን ናርቫሬዝ ስፕሪንተር እዩ። ልዕሊ ዓቕሙ ከማን ይገብር ኣሎ። ስፕሪንተር ወይ ከዓ ኣብ ኩርባታት ዝገብር ስፕሪንተር እዩ። ብጣዕሚ ኣብ ጥርዚ ብቕዓት ደሎ። እዚ ኸ ነቲ ድመፅእ ዘሎ ሆርስ ካታጎሪ ክፃወሮ ይኽእል ድዩ? ኣይፃወሮን እዩ። ቲም ዊለንስ ንጎልጎል ጋግ ከየግፍሐ ከየፅበበ ክሕዘልካ ዝኽእል ሙሉ መዓልቲ እዩ ቲም ዊለንስ። ሕጂ እዞም ከምዚ ዓይነት ተፃወቲ ናይ ጃምቦ ቪዝማ ተኸይድና ጊና ቪክተር ካምፓነንት ተኢልናስ ቪክተር ካምፓነንት እቲ ድሓየለ ኣብ ምዝዋር ኣብ ጎልጎልን ኣብ ኩርባታት ንኣሽቱ ናይ ካታጎሪ 3 4 ክኸውን ከሎ እቲ ድሓየለ ዘዋራ እዩ። ርኢናዮ ኢና፣ ኣብ ኤንቲቲ ንፈልጦ ኢና፣ ኣብ ሎቶ ንፈልጦ ኢና። ከም እንተሪእኻዮ ኮምፓነንት ዘለዋ ግሩፕ ኣብ ብሬክ ኣወይ ዝኸደት ኣይትለግብን እያ መብዛሕትኡ ብኣቨሬጅ። ልክዕ ከም በዓል ቻቫነል ወይ ከዓ ንባዕሉ ናይ ጆርገን ዶገን ክሎፕ ነበረ። ድሕሪ ሃዲሞም እዞም ሰባት እዚኦም ኣይለግባን እየን እተን ግሩፖታት። እዋ፣ ናይ ቪክተር ካምፓነንት ከዓ ልክዕ ከምኡ እዩ። ድሕሪ ሃዲሙ እሱ ዘለዋ ግሩፖ ኣይትለግብን እያ። ስለምንታይ እያ ዘይትለግብ? ዓቕሚ ኣለዎ ንኽዝውር። እዚ ከዓ ኣብ ጃምቦ ቪዝማ ትማል ርኢናዮ ስርሑ። ብጀካ ናይ በዓል ስቴፕ ኩስ። ስቴፕ ክስ ዝጎደለ ኮይኑ ክስምዓና ይኽእል እዩ። ኣይጎደለን ጊና። እንታይ ደኣ ንኔክስት ካልኣይ ሳልሳይ ሰሙን እዮም እዞም ሰባት እዚኦም ተዓቂቦም ዘለዉ። በዓሉ ቫን ኣርት፣ ቫን ኣርት ንሳልሳይ ሰሙን እዮም ተዓቂቦም ዘለዉ። ኣብ ሳልሳይ ሰሙን ጃምቦ ቪዝማ እታ ዝደልደለት ጋንታ ኮይና ክትመጻና እያ። ካልኣይ ሰሙን ፍርቅን ሳልሳይ ሰሙን ጃምቦ ቪዝማ ዝደልደለት ጋንታ ኮይና ክትመጽእ እያ። እዚ ከዓኒ ነቲ ውድድር ኣዝዩ ከበርትዖ እዩ። ንፖጋቻር እውን ዋጋ ከኽፍሎ እዩ። ፖጋቻር ቪንጌጋርድ ጥራይ ኣይኮኑ መዋድርቱ። ጀርገንሰን መዋድርቲ እዩ፣ ሬምኮ መዋድርቲ እዩ። ኩሎም ደለዉ መዋድርቲ እዮም። ዋላ ጃምቦ ቪዝማ ዝፃወትዎ ዘሎ ፀወታ ናይ ብሓቂ እዩ ፅቡቅ ፀወታ ማለት እዩ። እምበርከስ ብኩሎም ተፃወትቲ ዋላ ነተን ካልኦት ጋንታት ቀልጢፎም መልሲ ክህቡ ይደልዩን እዮም። ቤን ሄይሊ ትማሊ እንዳወሰዳ ከሎ መልሲ ክህቡ ኣይደለዩን። ኣይደለዩን። ደይደለዩሉ ምክንያት ስጋዕ UAE ድሃልኩ እዮም ዝፅበዩ ነይሮም። UAE ምስ ሃለኹ ጊና ነቲ ጋግ ንከይገፍሖም በርካስ ቤን ሄይሊ ሒዝዋስ ጋግ ካይገፍሖም ዳሕረይ ዝኾነ ነገር ቤን ሄይሊ እውን ልዕሊ 2 ደቂ 3 ደቂ ካይገብሮ እሞ ካይገፍሖም ምእንታን ነቲ ጋግ ኣፅቢቦም ሒዞሞ። ፖጋቻር ጊና እታ ብጫ ትመንጢሉ። መመንጠሊ ናይ ፖጋቻር ከዓኒ፣ ብጫ ማልያ ልክዕ ዋጋ ኣለዋ። ኣብ ዝባንካ ክትፀንሕ፣ እቲ ክፍሊት እውን ኣለዋ፣ ኩሉ ነገር ኣለዋ። ስራሕ ጋንታ ንዓ ክትፃወሮ ትኽእል እያ። ቅድሚ ሕጂ ፖጋቻር ድኸስሮ ነበረ። ካብ መጀመርያ ብጫ ማልያ ይሕዝ እሞ ነቲ ብጫ ማልያ ንምዕቃብ ከዓኒ እቶም ተቓደምቲ ክሃልኩ ይውዕሉ እሞ ሙሉእ መዓልቲ ሽዑ ዋጋ ይኸፍል። ሕጂ እውን ከምኡ ዓይነት ኢና ንርኢ ዘለና። እዛ ናብ EF ምኻዳ ዋላ ሓንቲ ንፖጋቻር ነዘን ክልተ መዓልቲ ክዕርፍ እዩ። እታ ጋንታስ ኣብ ሪካቨሪ ክትኣቱ እያ ማለት እዩ። ሕራይ ምናልባት እቶም ተሪፎም ዘለዉ 10 መድረኻት እታ ናይ ፓሪስ ኣውፂኻ ማለት እዩ። ኣብ ብጫ ማልያ ኣብ ዝግበር ቅልስ ፍልልያት ክፈጥራ ትፅቢት ዝግበረለን እየን። ከምዚ ኣቐዲምካ ዝገለፅካዮ ድማ ወዲ ጋንቱ ንፖጋቻ ወይ ድማ ኣብቶም ናይ ዓቐበት መድረኻት እቲ ቀንዲ ናቱ ሸቃሊኡ ጃኦ ኣልሜዳ ኣብ ሸውዓይ መድረኽ ብዘጋጠሞ መውደቕቲ ካብዚ ውድድር ተኣልዩ ኣሎ። ዘይምህላው ጃኦ ኣልሜዳ ኣብዞም ዝተረፉ መድረኻት ንፖጋቻ እቲ ዋጋ ዘኽፍሎ ማዕረ ክንደይ እዩ ከቢድ? ጋንታ ቪዝማ ኸ ንዘይምህላው ቀንዲ ቀላሲ ታደይ ፖጋቻ ኣብዞም መድረኻት ጃኦ ኣልሜዳ ብኸመይ እያ ክትረብሓሉ? ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደደበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ቀጥዑ ዝነቀ፣ ልዑል ዓማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልም። እዎ፣ እቲ ረብሓ ትማል ርኢናዮ። ጃኦ ኣልሜዳ ዘይምህላው እኮ ቤን ሄይሊ ብጫ ወሲድዋ፣ ሒዝዋ። ጃኦ ኣልሜዳ እንተትህሉ ነይሩ፣ ቤን ሄይሊ ኣይምወሰዳን ብጫ። ምስ UAE መሓደረት። ስራሕ ናይ ጃኦ ኣልሜዳ እያ ጎዲሉ ትማል። ማቴዎ ጆርገንሰን ከጥቅዕ ከሎ መን ጎዮ ነይሩ ተኢልና ባዕሉ ፖጋቻር እዩ ዝጎዮ ነይሩ። ካታጎሪ 3 ስለ ዝኾነ እቲ ዓቐብ ሓፂር ስለ ዝኾነ እየ እምበር ኣብ ሆርስ ካታጎሪ እንትኾን ፖጋቻር ዊን ምተቆርፀ ዊን ኣብ ሃልክ ምኣተወ። ቪንጌጋርድ ብድሕሪኡ መጥቃዕቲ ምገበረ ኣብ ሃልክ ምኣተወ። ናይ ጃኦ ኣልሜዳ ዘይምህላው ብልክዕ ዋጋ ከኽፍሎም እዩ ንUAE። ዋግኦም ድሮ ካብዛ ናይ ስቴጅ 10 ርኢናዮ ኣለና። ብሕጂ እውን ከምኡ ዋጋ እናኽፈሎም ይኸይድ። እምበርከስ ፍሉጥ ሰራሕተኛኻ ኣብ ዓቐበታት ኣብቲ ተሪር ሆርስ ካታጎሪ ዓቐብ ብሕጂ ትሽዓተ ሆርስ ካታጎሪ ኣለና። ኣርባዕተ ካታጎሪ 1 ዓቐብ ተሪፍና ኣሎ። እዚ ዓቐብ እዚ መን እዩ ክዋፅኦ ትሕር ኢልና፣ እዚ ዓቐብ እዚ ሓደ ማርክ ሶለር ጥራይ እዩ ዘሎ። ሶለር ከ ንፉዕ ዘዋርድ እዩ ኣብቲ ዓቐብ ኣይኮነን። መን ደኣ ክዋፅኦ እዩ ሽዑ? ፖጋቻር በይኑ እዩ ነዚ ዓቐብ እዚ ክዋፅኦ። ነዚ ዓቐብ እዚ ከ ክንደይ ስካቶ እዩ ፖጋቻር? ሰብ እኳ እዩ ፖጋቻር። እዋ፣ ካብ ሰለስተ ስካቶ ንላዕሊ ክሕዝ ኣይክእልን። ቪንጌጋርድ ንኣብነት ጆርገንሰን ተገይሩሉ ስካቶ ክሕዚ፣ ቫንደርፑል ተገይሩሉ ስካቶ ክሕዚ፣ ብድሕሪኡ ቪንጌጋርድ ተገይሩሉ ስካቶ ጌና ክሕዞ ዘሎ ተኽእሎ ውሕድ እዩ ማለት እዩ። ክቆርፀዎ ይኽእሉ እዮም። ሕጂ UAE ናይ ብሓቂ እያ ክትግዳዕ፣ ናይ ጃኦ ኣልሜዳ ምውፃእ ብዓብዩ ከዓኒ፣ ባዕሎም ጃምቦ ቪዝማ እውን ኣብ ጥርዚ ብቕዓት ያትስ ትማል ምዕዋቱ ኣዝዩ ሞራል እዩ ኮይንዎ ዘሎ። ንኔክስት እውን ያትስ ጅሮ ተዓዊቱ ይመፅእ። ኣዝዩ ብሉፅ ተቐዳዳማይ። ሕጂ ነዚ ሰራሕተኛታት ኣዝዮም ድሉላት ስለ ዘለዎም ጃምቦ ቪዝማ ኣሰልጣኒኦም እውን ኣብ ውሳነ ኣብ ምውሳድ ኣዝዩ ንፉዕ፣ ፀወታ ብምቕማር ኣዝዩ ምቕላስ ኣዝዩ ንፉዕ ስለ ዝኾነ ኣብ ኔክስት ብዙሕ ለውጢ እውን ክንርእየሉ ኢና። ዋላ ኣብ ናይ ቀጠልያ እውን ለውጢ ክንርኢ ኢና ኣብ ኔክስት። እምበርካስ በዚ ትማል ዝረኣናዮ ቲም ሚለርን ጆናታን ሚላንን ነቲ ዘሎ ሆርስ ካታጎሪ DNF ካይኮኑ ክወፅዎ ይኽእሉ ድዮም? ሕጂ እዚ እውን ኣብ ምልክት ሕቶ እዩ እቲ። ትማል 7 ደቂቕ ተሪፋቶም ነይራ DNF ክኾኑ። እወ። 7 ደቂቕ ኣብታ ድፈኾሰት መድረኽ ትሕቲ 7 ደቂቕ ተሪፍዎም ኣሎ DNF ንክኾኑ ኣብቲ ኔክስት ሆርስ ካታጎሪ ድህልዎ ኣለኸ። ሕጂ ኣብ ቀጠልያ ማልያ ዋላ ምስ ማልኦም ንኸይወፁ ኣብ ምልክት ሕቶ ደእቱ እዩ ማለት እዩ። እስካብ ውድድር ካልኣይ መጀመርያ እዩ ስለ ዝኾነ። ጆናታን ሚላን መጀመርያ ካብ ቱር ዲ ፍራንስ ንክትውድኦ ጥራይ ልክዕ ከም ዓወት እዩ። ሕጂ ትማል ዋላ ኢንተርቪው ክገብር ከሎ ናይ ኢኖስ ንክውድኦ ጥራይ ተወዲኤ ጥራይ ሲ ኣነ ብቑዕ ተቐዳዳማይ እየ ኢሉ እዩ ድብል ነይሩ። እዚ ትማል ካልኣይ ዝተዓወተ። ሕጂ ምውዳእ ጥራይ ብቑዕ ተቐዳዳማይ ድሕር ኣብለካ ኮይኑ ጆናታን ሚላን ምውዳእ እውን ክኸብዶ ከም ዝኽእል ትማል ርኢና ኢና። ምስቲ ዘለዎ ክብደት 87 ኪሎ ግራም እዩ። 87 ዘሎ ኪሎ ግራም ኣብ ዓቐበታት ምስቲ ንኹሉ ተፃዊሩ ክወፀ ዘሎ ተኽእሎ እዚ እውን ብዙሕ ክስተታት ክንሪኤሉ ንኽእል ኢና ማለት እዩ። መድሃኔ፣ ኣብዞም ዝሓለፉ 10 መድረኻት ካብ 12 ተቐዳደምቲ ብዝተፈላለዩ ምኽንያታት ካብዚ ውድድር ተኣልዮም ኣለዉ። ናይ መብዛሕትኦም ብምኽንያት መውደቕቲ እዩ። ከም በዓል ፊሊፖ ጋና፣ ያስፐር ፊሊፕሰን ድማ ካብቶም ማእከል ስሕበት ናይ ዝሓለፈ ሰሙን ዝነበሩ እዮም። እዚ ተደጋጋሚ ምውዳቕን ምእላይ ናይዞም ዓበይቲ ተቐዳደምቲ እዚ ናይ ሎሚ ዓመት ውድድር ዝፈጠሮ ፀቕጢ እዩ ክንብል ንኽእል ዶ? እወ፣ ብርትዐ ናይቲ ውድድር እዩ ከምኡ ገይሩ። ብርትዐ ናይቲ ውድድር እምበርካስ ናይ ሎሚ ዓመት ቱር ዲ ፍራንስ ስጋዕ ሕጂ ተኻይዱ ዘሎ መድረኻት ዝበርትዐ ስፒድ ዝተሃርመሉ እዩ። 50፣ ስቴጅ 9 50 ተወዲኡ። 50 ክውዳእ ከቢድ እዩ። ኣብ ታሪክ ቱር ዲ ፍራንስ ንኻልኣይ ግዜ እዩ ከምኡ ደጓንፍ ዘሎ። ቅድሚ ነበረ 48፣ ቅድሚ ነበረት 47። ሕጂ እዚ ናይቲ ውድድር ብርትዐን እተን ጋንታታት ናይ ጅስ እውን ቦታ ንምሓዝ ተቐዳደምተን ሴቭ ንክገብራ ዝገብሮ ሸበድበድን እተን ናይ ሽኳ ጋንታታት ንኣብነት ኣብ ቱር ዲ ፍራንስ ልዕሊ 13 ስፕሪንተራት ፍሉጣት ናይ ዓለምና ኣለዉ። ካብዞም ልዕሊ 13 ስፕሪንተራት እንታይ ማለት እዩ? 13 ጋንታ ኣለዋ ማለት እዩ ኣብቲ ቅድሚት ድረጋረጋ። ሕጂ እዚ ነዚ ውድድር ኣበርቲዕዎ፣ ነዚ ውድድር ኣዝዩ ብርቱዕ ገይርዎ፣ ሓደጋታት እውን ከም ዝበዝሕ ገይርዎ። እቲ ዘሎ ሓደጋታት ኣዝዩ በዚሑ። ኣብ ቀዳመይቲ ሰሙን ክንድዚ ሓደጋታት ብርትዐ ናይቲ ውድድር ደምፆ እዩ። እቲ ውድድር ስለ ዝበርትዐ ደምፆ እዩ። እዚ ሓደጋታት ቀሊል እዩ። እቲ ሓደጋታት ምስቲ እቶም ተቐዳደምቲ ስለ ዝወፁ እዩ እምበር መስበርቲ ብጀካ ናይ ፊሊፕሰን ናይ ካልእ ኣይጓነፈን። ካልኦት ብልሕፃፅ ካልእን እዩ። ጃዋል ሜዳኻ ናይ መሰንገለ መስበርቲ ከምቲ ክወድቆ ደቐነ ግና ካብኡ ንላዕሊ ኢኻ ትፅበ። ናይ ብሓቂ ግና እቲ መውደቕቲ ደሓን ዝኾነ መውደቕቲ ልክዕ በዚሑ ኣሎ፣ ግና እቲ ሃሲኡ ደሓን ዝኾነ ኮይኑ ይስማዓኒ ማለት እዩ። እምበር ብርትዐ ናይቲ ውድድር ደምፆ እዩ። ሓደ ዝወደቐ ተቐዳዳማይ ፀወታ ክቕፅልን ዘይክቕፅልን ክሓልፎ ዘለዎ ናይ ሕክምና ፕሮቶኮላት እንታይ እዩ? ንኣብነት ጃኦ ኣልሜዳስ ኣብ ሸውዓይ መድረክ ወዲቑ ክነሱ እዩ፣ ኣብ ታሽዓይ መድረክ ፀወቱ ኣቋሪፁ ምስ ማረምቲ ክፃወት ቀኒ እሞ፣ ስለዚ እተን ጋንታታት ንሓደ ተቐዳዳማይን DNF ንክገብረሉ ዝገደን ናይ ሕክምና ፕሮቶኮል እንታይ ምስ ዘየማልኡ እዮም እቶም ዝወደቑ ተቐዳደምቲ? እወ፣ ናይ ሕጂ መጀመርያ እቲ ተቐዳዳማይ ምስ ወደቐ ሓኪም ናይቲ ፀወታ ኣሎ፣ ናይ ቱር ዲ ፍራንስ፣ እሱ ይርዮ። እሱ ሪኡ ውድድር ክቕፅልን ኣይክቕፅልን ሽዑ የፍቅደሉ ማለት እዩ። ሽዑ ንሱ ምስ ኣፍቀደሉ ሓኪም ናይ ጋንቱ ኩሉ እቲ መስርሕ ናይ ጋንታ ይካየድ። ሽዑ ጋንታ ባዕላ እቲ ሓኪም ናይ ጋንታ ንክወዳደር ኣፍቅደሉ ወይ ናይ ኣፍቅደሉን እዩ በቲ ማሰይቲ ርእዩ። ንኣብነት ናይ ጃኦ ኣልሜዳ መስበርቲ ከለዎ ናይ መሰንገለ እዮም የእትዮሞ። እዚ እንታይ እዩ? ማዕረ ክንደይ ኣገዳሲ ተፃዋቲ ናይ መሰንገለ መስበርቲ ናይ መሰንገለ ባዕሉ እዩ ዝሓዊ። ኣብ ውሽጢ ናይ ክልተ ሰሙን ክሓዊ ይኽእል እዩ። ሕጂ ባዕሉ ክሓዊ ስለ ዝኽእል ነቲ ሳልሳይ ሰሙን ንክጠቕሞም ኢለ ግና እዚ ዋጋ ክፊልዎ መስበርቲ መስበርቲ ምዃኑ እዩ ዘርፎኒ ዋጋ ክፊልዎ። ሕጂ ሓደ ተፃዋታይ ምስ ወደቐ ቅድም ናይቲ ፀወታ ዘሎ ዶክተር ኩሉ ይርዮ ውድድር ልክዕ ከምዚ ትማል ዝረኣናዮ ናይ ዘመማን ምስ ወደቐ ዶክተር ናይ ቱር ዲ ፍራንስ ርእይዎ ክቕፅል ከም ዝኽእል ነጊርዎ ቀፂሉ መስበርቲ ከም ዘይብሉ። ዳሕራይ ግና ናይ ጋንቱ ዶክተር ርእይዎ ዘመማን ኣትዩ ናብቲ ውድድር ደምፅኦ ለውጥን የዕሪፉ ደምፅኦ ለውጥን ኣብ ግምት ኣትዩ። እምበርከስ እዛ ሃስያ እዚ ነታ ጋንታ ደምፃ ኣላ። ዋላ እውን ሓራይ ክትእትዎ እኮ ትኽእል ኢኻ። ብሬክ ኣወይ ክኸይድ ይኽእል እዩ እዚ ሰብ እዚ ኣሎ ክዕወት እዩ እናበልካዮ እንድሕሪ ነታ ጋንታ የግድዓ ኣሎ ኮይኑ እዚ ውድድር እዚ ሰብ እዚ ስለምንታይ ዋጋ ዕዳጋ እትወካ? ሕጂ እዞም ክልተ ዶክተራት እዚኦም ብድህብዎ ሪዛልት ሓደ ተቐዳዳማይ ክሳተፍን ዘይክሳተፍን ኣብ መወዳእታ ኮንፊርም ክኸውን ዝበዝሐ ጊና ናይ ጋንታ እዩ እቲ ተኽእሎ ማለት እዩ። ናይ ጋንታ ዘሎ ሓኪም ነቲ ጋንታ ኣፍቅደሉ ነቲ ተፃዋታይ ኣፍቅደሉን ዘየፍቅደሉን ማለት እዩ። ሕራይ መድሃኔ፣ ምናልባት ኣብ ቀዳማይ መድረክ ኤርትራ ብመንገዲ ቢንያም ሓደ ታሪክ ኣፅሒፋ እያ። ካብተን ኣብ ቱር ዲ ፍራንስ ዘለዋ ኣርባዕተ ማልያታት ነተን ሰለስተ ማልያ ክትመልሰን በቒዓ ኣላ። ብመንገዲ ዳንኤል ተክለሃይማኖት ኣንበሳ ዓቐብ፣ ቀጠልያን ፃዕዳን ድማ ብመንገዲ ቢንያም። ቢንያም እውን ኣብታ መድረክ እቲኣ ብዝወሰዳ ፃዕዳ ማልያ ናይ ፈለማ ኣፍሪቃዊ ነታ ማልያ ክወስዳ ዝኸኣለ ተቐዳማይ ኮይኑ እዩ። ምናልባት ኣብዛ ኤርትራ ዕምራ ኣብ ብሽክለታ ቱር ዲ ፍራንስ ናይ 10 ዓመታት ዕምሪ ወይ ድማ ዕድመ እዩ ዘለዋ። ኣብዞም 10 ዓመታት ድማ ካብቶም ኣርባዕተ ማልያታት ነቶም ሰለስተ ማልያ ወሲዳ ንብል ኣለና። እዚ ንቅድድም ብሽክለታ ኤርትራ እንታይ ምስሊ ክህቦ ይኽእል? እዋ፣ ከምቲ ንቅድድም ብሽክለታ ኣብ ኤርትራስ ባህሊ እንዲና ንብል፣ ባህሊ ከዓ ብልክዕ ከዓ ንሕና ርእሲ ናይ ቅድድም ብሽክለታ ኢና ኤርትራ፣ ዋላ ካብ ዓለም፣ ዋላ ካብ ዓለም እውን። ስለምንታይ ጸዓዱ ጀሚሮማ ኮኑ ንቐድም ብሽክለታ፣ ንሕና ከዓ ምስ ጸዓዱ ተወዳዲርና ዓወታት ደመዝገብና ኢና። ካብ ቀደም ንዚ ንሕጂ ናይ ቢንያም ደይኮነስ ካብቶም ቀደም ኣያታትና ወይ ኣባሓጎታትና ዝነበሩ ማለት እዩ። ሕጂ ነዚ ምስሊ እዚ ብልክዕ ስራሕ ከም ዝጸንሐ፣ ውሉድ ስራሕ ተመክሮ ከም ደሎ፣ ዓቕሚ ከም ደሎ፣ ዘይተበርበረ ጸጋ ከም ደለና ንዓለም ደረኣናሉ እዚ ዝሓለፈ እዩ። እሱ ከዓኒ ስራሕ ናይ በዓል ናይ በዓል ዳንኤል ኢና ቀፂልናዮ ማለት እዩ። ኣብ 2015 ብዳንኤል ተክለ ሃይማኖት፣ ምርሃ ቅዱስን ካልእን ዝተሳተፍናዮ ነዚ ኢና ቀፂልናዮ። ናትናኤል ብርሃን እንዳበልና ነዚ ስቴፕ ባይ ስቴፕ መፂና ሰለስተ ማልያታት ሒዝና ኣለና። ብጫ ማልያ እውን ክንሕዛ እውን ተኽእሎ ዳርጋ ኣብ ጫፍ ዳርጋ ከም ድሓዝና ይሕሰባ። ካልኣይ ምእታው ማለት ምሓዝ ማለት እዩ። ብጫ ማልያ እውን ኣብ ሓፂር እዋን ክንሕዛ ምዃንና ክንፈልጥ ኣለና። እዚ ክንደይ ሃገራት ኤሮጳ ንኣብነት ኣየርላንድ ትማል ብጫ ንክትሕዛ ኮላስ ድሕሪ 1987 ንፈለማ እዋን ብጫ ሒዞሞ። ኣየርላንድ ሲ ኣብኡ ኣብተን ብሽገታ ንሕና ኢና ንፈጥረን ኢሎም ዝሓስቡ ኢና ንሓስብ። ኒኮላስ ሮች ሽዑ ምስ ሓዛ እያ ትማል ንፈለማ እዋን ቤን ሂል ሒዝዋ። ክንደይ ኣየርላንዳውያን ከ ንፈልጥ ተፃወቲ ሽሞም ግኑን ኣዝዮም ብዙሓት፣ ሳም በነት፣ ዳኒ ማርቲን ካልኦትን ብዙሓት ሽም ዘለዎም ተቃደምቲ ንፈልጥ። እዚኦም ተቃደምቲ እዚኦም ግና ንብጫ ክሕዝዋ ኣይከኣሉን። ንብጫን ፃዕዳን ትማል ቤን ሂሊ ሒዝዋ ድሕሪ 1987። ክንደይ ሃገራት ኣለዋ ብጫ ድሓዛ ኣብ ኤውሮጳ መሊአን? ክንደይ? ንሕና ግና ነዚኦም ኩለን እዚአን ቀዲምና ብጫ፣ ፃዕዳ ናይ ዓቐብ፣ ቀጠልያ፣ ፃዕዳ ናይ ዓቐብ ሒዝና ብጫ ጥራይ ተሪፋትና። ብጫ እውን ኣብ ኔክስት ዘሎ ክንሕዛ ምዃንና ይተኣማመን። ሕጂ እዚ ከዓ ንዓለም ማዕረ ክንደይ ዓቕሚ ኣለና፣ ማዕረ ክንደይ ብታሕቲ ብዙሓት ዋላ እውን እቶም ብታሕቲ ድመፁ ዘለዉ ኣብ ካልእ ሄኖክ ሙሉ ብርሃን ድሕሪ ኣብ ቻይና ኣብ ቱ ፕሮ ተዓዊቱ ንብል ኣለና ኮይና ኣብቲ ድበርትዐ ብታሕቲ እውን ኣብ ካልእ ውድድራት እውን ብዙሓት ተቃደም ብጫን ቀጠልያን ሄኖክ ሙሉ ብርሃን ኣብ ቱ ፕሮ ወሲዱ ኣሎ። ኣብ ቱ ፕሮ ዝተቃደሙ ተቃደምቲ በዓል መን እዮም? ኣዝዮም ብርቱዓት ናይ ዓለምና ስም ዘለዎም ተቃደምቲ እዮም ነይሮም ኣብቲ ውድድር። ካልኣይ ኣዝዩ ብርቱዕ ውድድር እዩ ነይሩ። ሕጂ ነቲ ብጫ ብካልኦት ተቃደምቲ እውን ክነምፅኦ ከም ንኽእል፣ ቢንያም ጥራይ ዘይኮነስ ብካልኦት ተቃደምቲ እውን ኣብ ኔክስት ክነምፅኦ ከም ንኽእል ንዓለም ደረኣናሉ እዩ። ዕቑር ፀጋ፣ ዘይተበርበረ ፀጋ ከም ዘለና፣ ዕቑር ዓቕሚ ሰብ ከም ዘለና፣ እቲ ብሽግለታ ባህሊ ምዃኑ ኣባና፣ ኣብ ካልኦት ሃገራት ኣፍሪቃ እኮ ነቲ ብሽግለታ ንኽትነግሮም ጥራይ እዩ፣ ሕጂ ንኽተኣታትዎ ጥራይ እዩ ዝፀገም። ኣባና ጊና ባህሊ እዩ ብሽግለታ። ሕጂ እዚ ባህሊ እዚ ንዓለም ደረኣናሉ ስለ ዝኾነ ናይ ብሓቂ ፅቡቕ እዩ። መድሃኔ፣ ምናልባት ኣብ መወዳእታ ዕድመና ኣብ ቱር ደ ፍራንስ 10 ዓመት እዩ ንብል ኣለና። ኣብዚ እዋን እዚ ድማ ደረጃና ካብ ኣፍሪቃ ቀዳመይቲ፣ ካብ ዓለም ድማ ምስተን ቀዳሞት 20 ኢና ዘለና። ኣብ ዝሓለፉ 10 ዓመታት ኣብዚ ውድድር ብኣርባዕተ ተቃደምቲ ጥራይ ኢና ተሳቲፍና። ኣብ ዝሓለፉ 3 ዓመታት ድማ ብቢንያም ግርማይ ጥራይ ኢና ተሳቲፍና። ነዚ ኩሉ ኣብ ግምት ብምእታው፣ ደረጃና ኣብዚ ድዩ ክኸውን ዘለዎ? ኣየሰክፈካን ዶ ብሓደ ጥራይ ክንቀዳደም ኣብዚ ውድድር? ኣሰክፈካ እዩ። ብሓደ ምቅድዳም ኣሰክፈካ እዩ። ኣብ ግራንድ ቱር ኣርባዕተ ተቃደምቲ ኣለውና። ኣብዞም ኣርባዕተ ተቃደምቲ ሓደ ጥራይ ይሳተፍ ኣሎ። ስለምንታይ ተኢልና ገለ ነገር ኣሎ ማለት እዩ። ደይበፃሕናዮ። እንታይ እቲ ደይበፃሕናዮ? ኣብ ሕርያ ናይ ጋንታ ኢና ንጋገድ ኣለና ኣብ ገሊኦም። እንታይ ማለት እዩ? ብሽም ሽም ኣለዎን ዓበይቲ ጋንታታት እየን ኢልና ተቃደምትና ናበን ይኸዱ ኣለዉ ሕርያ ናይ ጋንታ። ሕጂ ናብቲ ውድድር ከ ቱር ዲ ፍራንስ እኮ ጸዓዱ ኮይኖም፣ ደቂ ተዓዱ ኮይኖም ብዙሕ ዝናን ዓወትን ዘለዎም ቱር ዲ ፍራንስ ካይተወዳደሩ ድወርዱ ብዙሓት እዮም። ቱር ዲ ፍራንስ ሸሞንተ ሰብ እያ ተሳትፍ ሓንቲ ጋንታ። 30 ሰብ ከ ኣለዋ። ካብዞም 30 ንሸሞንተ ክትመርፅ ተኮይና እቲ ጸሊም ተጻዋታይ ንክምረፅ ዘሎ ተኽእሎ ትሑት እዩ ማለት እዩ። ሕጂ ኣበይ ደኣ ክትምረፅ? ኣብተን ከም ዓቕምኻ ዝኣመሰላ ጋንታታት ድሕሪ ግራንድ ቱር መዐቀኒ ናይቲ ውድድር ኮይኑ ምስታፍ በዓል ኮፊድስ፣ በዓል ዳይሬክት ኤነርጂ፣ ካልኦት ጋንታታትን ኣብተን ከሳትፋኻ ዝኽእላ ኢኻ ክትከይድ ዘለካ። ኣበን ምስ ከድካ ቀዳምነት ይህልወካ ሳኽ። ኣብተን ዓበይቲ ጋንታታት እንድሕር ከይድካ ንኣብነት ናይ ኣማኑኤል ገብረእግዚኣብሄር ኣብ ትሪክ ደጓነፈና ልክዖም እዩ። እታ ጋንታ ልዕሊ ዓቐን ናይ ኣማኑኤል ስራሕ ኩላና ንፈልጦ ኮይና ናይ ኣማኑኤል ስራሕ ኣብ ዓለምና ካብቶም ኣብ ቀዳማይ ደረጃ ዝስርዑ ንፉዓት ዘወርቲ እዩ ኣማኑኤል። ናይ ኣማኑኤል ንፉዓት ዘዋርቲ ጥራይ ዘይኮነ ኣብ ካልእ ጋንታ ኣማኑኤል ሊደር ኮይኑ ክኣቱ ይኽእል ነይሩ። ወይ ናይ ዓቐብ ማልያ ንኸምፅእ ኣብ ካልኦት ጋንታታት ክኣቱ ይኽእል ነይሩ። ኣብ ትሪክ ብምህላው ጊና እታ ጋንታ ዓባይ ስለ ዝኾነት ማቲያስ ኬልሞዝ ከዓ ሰለስተ ናቱ ሰራሕተኛ ሒዙ ስለ ድመፀ፣ ካልኣይ ስራሕ እውን ጆናታን ሚላኑ ናቱ ሰለስተ ሒዙ ስለ ድመፀ ክኣቱ ይከኣለን። ናትናኤል ተስፋጽዮን ኣብ ሙቪስታር ሒዛቶም ዘላ ተፃወቲ ርኢና እዮም። ንዕኦም በዲኻ ክትሳተፍ ኣብ ቱር ዲ ፍራንስ ተኽእሎ ኣሎ ድዩ? እዎ ይጸብብ። ዋላ ተኽእሎ ይሃሉ ጊና ይጸብብ። ስለምንታይ ኣብ ከምኡ የትኣቱ? ሕጂ እዚ ንመጻኢ ተቓደምትና ናብ ኣየነይቲ ጋንታ ክኸዱ ይኽእሉ፣ ኣየነይቲ ጋንታ ከተጻወቶም ትኽእል ምፍላጥ ድበለጸ እዩ። ካልኣይ እቶም ኣብ ኮንቲኔንታል ኣብ ፕሮ ኮንቲኔንታል ዘለዉ ተቓደምታ ኣብ ኮንቲኔንታል ኣብ ፕሮ ኮንቲኔንታል ሓደ የለና መርሃ ቅዱስ ኣብ ኮንቲኔንታል ዘለዉ ተጻወትና ማዕረ ክንደይ ነቲ ውድድር ድረኽብዎ ኣብ ኮንቲኔንታል ኮይኖም ተዓዊቶም ናብዘን ዓበይቲ ጋንታት ይድይቡ ክሓስቡ ኩሎም እምበርከስ፣ ንኣብነት ኣይሶ ናይ UAE ኣብ ክለብ እዩ ነይሩ ቅድሚ ሕጂ ናይ ጥልያን ክለብ ኮንቲኔንታል ዘይኮነት ኣብ ክለብ እዩ ነይሩ። ካብኣ ናብ UAE ኣትዩ ነዚ ዘለዎ ሕጂ ክድየብ ከም ድኽእል ካብ ክለብ እውን ናብ ወርልድ ቱር ክትመፅእ ከም ድኽእል ፈሊጦም ኣብኣ ጥራይ ኣኻሊ ከም ዘይኮነ ኣብተን ዘለወን ክለባት ኣኻሊ ከም ዘይኮነ ፈሊጦም ክሰርሑ ኩሎም ናብ ፕሮ ኮንቲኔንታል ንመፃሉ። ካብ ፕሮ ኮንቲኔንታል ማለት ኣብ ገለ ግራንድ ቱር ትኣቱ ኣለኻ ማለት እዩ። ንኣብነት ኣብ ካጃ ሩራል፣ ኣብ በርጎስ ተኾንካ ኣብ ናይ ቮልታ ስጳኛ ንክትኣቱ ተኽእሎ ኣሎ። ኣብ በዓል ዳይሬክት ኤነርጂ ተኾይኑ ንቱር ዲ ፍራንስ ንክትኣቱ ቀረባ ኣሎ። ኣብ በዓል ባርድያን ተኾይኑ ንጥልያን ንክትኣቱ፣ ንጂሮ ክትኣቱ ቀረባ ኣሎ። ኣብዚአን እውን ንኣትዎ ልክዕ ከምቲ በዓል ናትናኤል ተስፋጽዮን፣ ሄኖክ ሙሉብርሃን ቅድሚ ሕጂ ዝኣትውዎ ነበሩ። ሕጂ ናብዞም ፕሮ ኮንቲኔንታል ዝበሃላ ጋንታታት ተፃወቲ ስለ ዝወሓድና እዩ። ናብዚአን ክነብዝሕ ክንክእል ኣለና። ካብአን ከዓ ናብተን ወርልድ ቱር እናበልና ክንድይብ ኢና ማለት እዩ። እምበር እቲ ልክዕ እቲ ቁፅሪ ውሒዱ ኣሎ። ነዚ ግና ኣብ ኔክስት ክንፍውሶ ንክእል ኣለና። ሕራይ መምህር መድሃኔ፣ ስለቲ ሰፊሕ ሞያዊ ትንተናኻ ብስመይን ብስም ኩሎም ተኸታተልቲ ሲኔማ ሰመረን ከመስግነካ ይፈቱ። ኣብ ቀጻሊ ስራሕኻ ዓወትን ኣሳልጦን ይምነየልካ። እምበኣርከስ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎሚ ትሕዝቶና ኣብ ትዕዝብትታት ናይ ቀዳመይ ሰሙን ናይ ቱር ደ ፍራንስ ዝድህስስ እዩ ነይሩ። ዕዱም ጋሻና ድማ ከም ክትዕዘብዎ ዝጸናሕኩም መምህር መድሃኔ እዩ ነይሩ። ስለኹም ድማ ኣዝየ ከመስግኖ ይፈቱ። ኣብ ቀጻሊ ነዚ ዘቕረብናልኩም መደባት እንተ ደኣ ፈቲኹሞ ድማ ኣብ ኮመንት ሓብሩና እሞ ኣብ ቀጻሊ ሰሙን እውን ተመሳሳሊ መደብ ከነቕርብ ናባኹም ክንምለስ ኢና። ሰላም። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ፣ ሲነማ ሰመረ። ሲነማ ሰመረ።